ምርሓና እግዚአብሔር ሆይ ተዛረበና አብትና ውሽጥ ሰብና ተዛረበና ወጎይታና በልና ሃሌሉያ እግዚአብሔር ከዛረበና ተሆይኑ አብ መንፈስና በመንፈሱ ይድዛረብ ሃሌሉያ አብ ንስኻ አርነት አለ አብ ዘለኻዮ ንስኻ ምንጋባሉ አብ ዘለኻዮ ንስኻ ሰላም አለ አብ ዘለኻዮ ንስኻ ምንጋባሉ አብ ዘለኻዮ ንስኻ ፈውስውን አለ አብ ዘለኻዮ ንስኻ ምብርታ አለ አብ ዘለኻዮ ንስኻ ደው ምባል አለ አብ ዘለኻዮ ንስኻ ፈውስውን አለ ኦ መንፈስ ቅዱስ ናይ ክብር ንጉስ ኦ መንፈስ ቅዱስ ናይ ክብር ንጉስ አብ ዘለኻዮ ንስኻ አርነት አለ አብ ዘለኻዮ ንስኻ ምንጋፍ አለ አብ ዘለኻዮ ንስኻ ፈውስውን አለ አብ ዘለኻዮ ንስኻ ሰላምውን አለ ሃሌሉያ ሃሌሉያ ኣብቲ መንፈስ አምላክ ዘለዎ አው ሓርነት አለ አው ሰላም አለ አው ፈውስ አለ አው ዘየለ ካብ አምላክ ዘበለ ነገር የለን ካብ አምላክ ዘበለ ሁሉ ኣብቲ መንፈስ አምላክ ዘለዎ አው ሁሉ ሃሌሉያ ሃሌሉያ እግዚአብሔር በቃ መንፈስካ ህልውናኻ ክድሕሰኒ ደልየ ንበሎ ህልውናኻ ይውልዕል ሁሉ እግዚአብሔር ሃሌሉያ ቸርች ምምጻእ ጽቡቕ እዩ መንፈስ አምላክ ዘይብሉ ቸርች ግን አይግድን ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ እግዚአብሔር መንፈሱ ሰፊሩ አይሕብን እዩ ሃሌሉያ እግዚአብሔር መንፈሱ ሰፊሩ አይሕብን እዩ አምላክና ይመጽእ ስቅድማ አይብልን እግዚአብሔር መንፈሱ ተሰዲዱ ስቅድማ አይብልን ገለ ነገር ገሪኡ ዝኸይድ ሃሌሉያ ገለ ነገር ከይገበረ ሃሌሉያ አይምለስን ይናው ከምቲ ሃሌሉያ ሃሌሉያ ጠሊ መጽኡ ከየዝነበ ናብ አምላክ ናብ ሰማይ ኮሙ ከምዘይምለስ መንፈስ አምላክ ድማ ናብዚ መጽኡ ገለ ነገር ከይገበረ አይምለስን እዩ ሃሌሉያ ሃሌሉያ ኢየሱስ ለወናኻ እግዚአብሔር ለወናኻ እግዚአብሔር ለወናኻ ባብዬ ለሁሉዩ እግዚአብሔር ሃሌሉያ ባባ ሃሌሉያ እግዚአብሔር ቅዱስ ደሌካለና ንበሎ ንደሌካለና መንፈስ ቅዱስ አብዚ ጉባኤ ንደሌካለና አብዚ ቦታ ንደሌካለና አብ ሕይወትና ንደሌካለና ሃሌሉያ ንደሌካለና ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ መንፈስ ቅዱስ ሃሌሉያ እግዚአብሔር ሃሌሉያ ከይደ ሐሰስካኒ ሃሌሉያ አይገድፈካኒ ንበሎ ያዕቆብ ተይልዎ ከይባረካኒ አይገድፈካኒ ልዎ ሃሌሉያ ከይደ ሐሰስካኒ ኣብ ሕይወተይ ዘሎ ሕቶ ከይተመለሰ ሃሌሉያ አይገድፈካኒ መንፈሳዊ ኾነ ስጋዊ ሕቶ ክሕልወና ክእልዩ ኣብ ሕይወትና ከይደ ሐሰስካኒ ከይመለስካለይ አይገድፈካኒ ንበሎ ሃሌሉያ እግዚአብሔር ንዝደለይዎ እንታዩ ቀረባዩ ድለዩኒ ክትረኽቡኒ
ክርከበልኩም ድማ የዝበለ እግዚአብሔር እሙን ኢሎሙን ሃሌሉያ ክንደልዮ ክረኽቦ ሃሌሉያ ብዘልየና ዘበለ ድማ ክርከበልና ንሱ እንታዩ እሙን እዩ ሃሌሉያ ሃሌሉያ እግዚአብሔር ቅዱስ አቦ ህላውነት ካንደልለና ህላውነት ካብ ዝጉባኤ እግዚአብሔር ቅዱስ ህላውነት ካብ እግዚአብሔር አቦ ሃሌሉያ ዘለኻዮ ንስኻ ሓርነት ኣሎ ኣብ ዘለኻዮ ንስኻ ምንጋፍ ኣሎ ኣብ ዘለኻዮ ንስኻ ሰላም እውን ኣሎ ኣብ ዘለኻዮ ንስኻ ህይወት እውን ኣሎ ኣብ ዘለኻዮ ንስኻ ምብርታዕ ኣሎ ኣብ ዘለኻዮ ንስኻ ፈውስ እውን ኣሎ ኦ መንፈስ ቅዱስ ናይ ክብሪ ንጉስ ኦ መንፈስ ቅዱስ ናይ ክብሪ ንጉስ ኣብ ዘለኻዮ ንስኻ ሓርነት ኣሎ ኣብ ዘለኻዮ ንስኻ ምንጋፍ ኣሎ ኣብ ዘለኻዮ ንስኻ ሰላም እውን ኣሎ ኣብ ዘለኻዮ ንስኻ ፈውስ እውን ኣሎ ሃሌሉያ እግዚአብሔር ቅዱስ ሃሌሉያ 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 እግዚአብሔር ሃሌሉያ ሃሌሉያ ሕጂ ድማ ካብቲ ዘለናዮ ተሲእና ሃሌሉያ ናምላኽ ሃሌሉያ ከምኡ ንብሎ ኢና ማዛኻ ከየሸትኩ ክቡር ድምፅኻ ከይሰማዕኩ ሃሌሉያ ህላውነትካ እውን እግዚአብሔር ከይዳሕሰሰኒ ሃሌሉያ ኣይውዕልን ሃሌሉያ ኣይሓድርን ኣነስ ክንብሎ ኢና ሃሌሉያ ሃሌሉያ እናተረዳእና መንፈስ ኣምላኽ ኣብ ዝጉባኤ መፂኡ እንታይ ገብር ከም ዝኽእል ሃሌሉያ እናተረዳእናዮ ልብና እናኸፈትናሉ ሃሌሉያ ሓሳባትና ሁሉ ጥርንፍ ኣቢልና ብመንፈስ ከነምልኾ ኢና ሃሌሉያ እግዚአብሔር እንታዩ መንፈስ እዩ እቶም ዘምልኽዎ ከዓ እንታዮ ብሓቅን መንፈስን የምልኾ ይብለና ቃል ኣምላኽ ሃሌሉያ ሕጂ ድማ ብሓቅን ብመንፈስን ሃሌሉያ ከነምልኾ ኢና ኢየሱስ ሃሌሉያ ኢየሱስ መዓዛኻ ከየሸትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ መዓዛኻ ከየሸትኩ ኢየሱስ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ ኣይውዕልን ኣነስ ኣይሓድርን ኣነስ ህይወት የብለይን ኣነስ ኣይውዕልን ኣነስ ኣይሓድርን ኣነስ ህይወት የብለይን ኣነስ መዓዛኻ መዓዛኻ ከየሸትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ መዓዛኻ ከየሸትኩ ኢየሱስ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ ኣይውዕልን ኣነስ
አይሃድርን አነሴ ሕይወት የብለይን አነሴ አይውዕልን አነሴ አይሃድርን አነሴ ሕይወት የብለይን አነሴ በዘይባኻ ሕይወት የብለይን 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 ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ኢየሱስ ሕይወተይኻ ንስኻ ሕይወተይኻ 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 መዓዛኻ ከየሸትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ መዓዛኻ ከየሸትኩ ክቡር ድምፅኻ ከይሰማዕኩ ህላውነትካ ከይዳሰሰኒ አይውዕልን አነሲ አይሃድርን አነሲ ሕይወት የብለይን አነሲ አይውዕልን አነሲ አይሃድርን አነሲ ሕይወት የብለይን አነሲ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ፍግሚለ ከይሰገድኩ ቅዱስ ስምካ ከይጸዋዕኩ ኣብ መቅደስካ ከይኣተኹ ፍግሚለ ከይሰገድኩ ቅዱስ ስምካ ከይጸዋዕኩ ኣብ መቅደስካ ከይኣተኹ ኣይክዕልን ኣነሲ ኣይነብርን ኣነሲ ሕይወት የብለይን ኣነሲ ኣይክዕልን ኣነሲ አይነብርን አነሲ ሕይወት የብለይን አነሲ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ንስኻ ሕይወተይኻ ሕይወተይኻ ሞ ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር ሕይወተይኻ ሞ ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር አነስ አይደክምን ክበር ክበር በብመዓቱ በብሰዓቱ ከይጎደለ ሞደስካ ዘአቱ በብመዓቱ በብሰዓቱ ከይጎደለ ሞደስካ ዘአቱ እንካ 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 ምስጋና እንካ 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 ምስጋና እንካ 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 ምስጋና እንካ እንካ ሽብሸባ እንካ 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 ሽብሸባ እንካ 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 ሽብሸባ እንካ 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 ሽብሸባ እንካ እንካ በብመዓቱ በብሰዓቱ ከይጎደለ ሞደስካ ዘአቱ በብመዓቱ በብሰዓቱ ከይጎደለ ሞደስካ ዘአቱ እንካ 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 ምስጋና እንካ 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 ምስጋና እንካ
እንካ ምስጋና እንካ ምስጋና እንካ ሽብሸባ እንካ ሽብሸባ እንካ ሽብሸባ እንካ ሽብሸባ فقميلة فقميلة كي سكتكو قدوسمك كي سواكو نمدسك كي أتكو فقميلة كي سكتكو قدوسمك كي سواكو نمدسك كي أتكو أي وعلن على أي حاجرين عنس هيوت هبلين عنس أي وعلين عنسي أي حاجرين عنس هيوت هبلين هيوت سيكا نسكا هيوت سيكا هيوت سيكا نسكا هيوت سيكا هيوت سيكا نسكا هيوت سيكا هيوتيكا نسكا هيوتيكا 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 كوعلك حاجر كوعلك حاجر والنسكا كوعلك حاجر عبتزلك ايو كوعل دالمبر عبحلا والنسكا كوعلك حاجر عبحلا والنسكا كوعل دالمبر عبتزلك ايو نفسي دلتيو ناي نفسي تلعتا دلتيو ناي نفسي تمعتا كوعلك حاجر عبحلا والنتكا كوعلك حاجر عبتزلك ايو كوعل دلمبر عبحلا والنتكا ناي نفسي دلتيو ناي نفسي تمعتا ناي نفسي دلتيو ناي نفسي تمعت تناقيرو هايتودي سمكا قنونيو እግዚአብሔር تزميرو هايتودي سمكا قنونيو እግዚአብሔር تزميرو هايتودي سمكا قنونيو እግዚአብሔር تناقيرو هايتودي سمكا قنونيو እግዚአብሔር تملك لوي تملك تبع تملك كل جيزي تملك كل تملك لوي تملك تبع تملك كل جيزي تملك تناقيرو سمكا قنونيو እግዚአብሔር አይተወደድ ስምካ ክቡሬው እግዚአብሔር ተነግሮ አይተወደድ ስምካ ክቡሬው እግዚአብሔር ተዘምሮ አይተወደድ ስምካ ገኖኔው እግዚአብሔር ተመለክ ሎሚ ተመለክ ሁሉ ጊዜ ተመለክ ለዘላለም ተመለክ ሎሚ ተመለክ ሁሉ ጊዜ ተመለክ ጽባ ተመለክ
ካብቲ ዝበልናካ ንላዕሊኻ ካብዚ ዘመርናዮ ንላዕሊኻ ካብቲ ዝበሉና ንላዕሊኻ ካብዚ ሰማዕናዮ ንላዕሊኻ ካብዚ በሉና ንላዕሊኻ ካብዚ ትበልናካ ንላዕሊኻ እግዚአብሔር ለለ ኩሉ ኢኻ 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 ተመለኽ ኣብ ሕይወተይ ተመለኽ ኣብ ዘመነይ ተመለኽ ኣብ ኩሉ ናብራይ ተመለኽ ተመለኸለይ ተመለኽ አንተ ዓብ ጎይታ ተመለኽ አንተ በዓል ዝና ተመለኽ ተመለኽ እምበር ኣምልኾ ክብሪ ይግጀካ ኣምልኾ ክብሪ ይግጀካ ኣምልኾ ክብሪ ይግጀካ ኣምልኾ ክብሪ ይግጀካ አምልኮ ክብሪ ይግደልካ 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 ተመለኽ ተመለኽ ኣብ ዘመነይ ተመለኽ ኣብ ኩሉ ናብራይ ተመለኽ ተመለኸለይ ተመለኽ አንተ ዓብ ጎይታ ተመለኽ አንተ በዓል ዝና ተመለኽ ተመለኽ እምበር አምልኮ ክብሪ ይግደልካ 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 በሽምሸባ አምልኮ ክብሪ ይግደልካ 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 አምልኮ ክብሪ አምልኮ ክብሪ ይግደልካ አምልኮ ተነገሩ አይተወደድ ስምካ ግኑንው እግዚአብሔር ተዘምሩ አይተወደድ ስምካ ክቡርው እግዚአብሔር ተነገሩ አይተወደድ ስምካ ግኑንው እግዚአብሔር ተዘምሩ አይተወደድ ስምካ ግኑንው እግዚአብሔር ተመለኽ ተመለኽ ሎሚ ተመለኽ ኩሉ ጊዜ ተመለኽ ኩሉ ጊዜ ተመለኽ ዘለዓለም ተመለኽ ተመለኽ ሎሚ ተመለኽ ተመለኽ ጽባሕ ተመለኽ ኩሉ ጊዜ ተመለኽ ክውዕል ክሓድር ኣብ ህላውነትካ ክውዕል ደልየ እምበር ኣብቲ ዘለኻዮ ክውዕል ክሓድር ኣብቲ ዘለኻዮ ክውዕል ክነብር ኣብ ህላውነትካ ናይ ነፍሰይ ድሌት እዩ ናይ ነፍሰይ ጽምዓታ ናይ ልብሰይ ድሌት እዩ ናይ ነፍሰይ ጽምዓታ ተነጊሩ አይተወደድ ስምካ ግኑንው እግዚአብሔር ተዘምሩ አይተወደድ ስምካ ክቡርው እግዚአብሔር ተነጊሩ አይተወደድ ስምካ ክቡርው እግዚአብሔር ተዘምሩ አይተወደድ ስምካ ክቡርው እግዚአብሔር ተመለኽ ተመለኽ ሎሚ ተመለኽ ኩሉ ጊዜ ተመለኽ ዘለዓለም ተመለኽ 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 ሎሚ ተመለኽ ጊዜ ተመለኽ ተመለኽ ሎሚ ተመለኽ ኣብ ሕይወተይ ተመለኽ ኣብ ዘመነይ ተመለኽ ኣብ ኩሉ ናብራይ ተመለኽ ተመለኸለይ ተመለኽ አንተ ዓብ ጎይታ ተመለኽ አንተ በዓል ዝና ተመለኽ ተመለኽ እምበር
أملكو كبري يبدلكا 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 هاليلويا يسوع هاليلويا هاليلويا እግዚአብሔር አምልኮ ክብሪ አይጉደልካ እግዚአብሔር አምልኮና አይጉደልካ እግዚአብሔር ቅዱስ ሃሌሉያ ምስጋናና አይጉደልካ እግዚአብሔር ሃሌሉያ እግዚአብሔር አሜን አምልኮና አይጉደልካ እግዚአብሔር ከምጽኦም ሽቶ አሞደስካ የሱ አምልኮና ትበጎ ኢካሞ እግዚአብሔር ቅዱስ ነምልከካልና ሃሌሉያ እግዚአብሔር አቦ ሽምካ ይባረክ ሽምካ ይክበር እግዚአብሔር ቅዱስ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ አባ አምላኬ ካስ እግዚአብሔር ነምልከካለ አባ አምላኬ ካሞ እግዚአብሔር ነምልከካ ሃሌሉያ ሃሌሉያ አቤት አምላክና ተረዳና እስከጅድማ ከነምልኮይና አቤቱና ተረዳና ኃይሉና ተረዳና ብርትዑ እና ተረዳና ሃሌሉያ ከነምልኮይና ሃሌሉያ አብኤካ ብንብሎይና ሃሌሉያ ክንደይ አቢካ እቤትካ ዘይምርመር ዘይምዘን ዘይብፃ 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 አቢካ አቢካ ዘይምርመር ትናትካ መገዲ አቢካ ብሓቂ ወብሓቂ አቢካ ዘይምርመር ትናትካ እና አቢካ በይንኻ በዓስታ አቢካ ዘይምርመር ትናትካ መገዲ አቢካ ብሓቂ ወብሓቂ አቢካ ዘይምርመር ትናትካ ጎደና አቢካ በይንኻ በዓዝና ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን የማስ የለን የለን ይብለካ ፍሉይ ፍሉይ ምዃንካ ሰማይ ምድሪ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ከዋኽብቲ ይፈልጡኻ ክብሪ ድማ ይህቡኻ ፍሉይ ምዃንካ ፀሓይ ወርሒ ይፈልጡኻ ክብሪ ድማ ይህቡኻ
وانكا سماي يفلتوكا بجما يهوكا أبيكا سيمر مرتناتكا بقدي أبيكا بينكي وروحكي أبيكا سيمر مرتناتكا بدنا أبيكا بينها بأعزنا أبيكا سيمر مرتناتكا بقدي أبيكا بحقي وبحقي أبيكا زي مرمتناتكا كلنا أبيكا بينها بأعزتا هاللويا يسوس أبيكا እግዚአብሔር أبيكا እግዚአብሔር نملككالن أبيكا نملك እግዚአብሔር ቅዱስ ሃሌሉያ أبيكا እግዚአብሔር አብ ሃሌሉያ እናው نملكك እግዚአብሔር ቅዱስ أبيكا ሃሌሉያ ሃሌሉያ እግዚአብሔር ሃሌሉያ እንተበልኩካ አቤ እንተበልኩካ ሃያል እንተበልኩካ ግሉ እንተበልኩካ ስቱ አይገልጸካን ቃላተይ ሃለፉ በይካ ኢየሱሰይ አይበቃካን ቃላተይ ሃለፉ በይካ ኢየሱሰይ እንተበልኩካ አቤ እንተበልኩካ ሃያል እንተበልኩካ ግሉ እንተበልኩካ ስቱ አይበቃካ ቃላተይ ሃለፉ በይካ ኢየሱሰይ አይበቃካ ቃላተይ ሃለፉ በይካ እንተበልኩካ ወይታናይ ኩሉ እንተበልኩካ ኢካልዕለ ኩሉ አይጋለንኩን አይወስኽ ኩሉ ህዝውናይ እኩልን ሃለፉ በይካ እትውን ህዝውናይ እኩልን ሃለፉ በይካ እትውን እንተበልኩካ ወይታናይ ኩሉ እንተበልኩካ ኢካልዕለ ኩሉ አይጋለንኩን አይወስኽ ኩሉ ህዝውናይ በቃካን ሃለፉ በይካ እትውን ህዝውናይ በቃካን ሃለፉ በይካ እትውን እንተበልኩካ ወይታናይ ኩሉ እንተበልኩካ ኢካልዕለ ኩሉ አይጋለንኩን አይወስኽ ኩሉ ህዝውናይ በቃካን ሃለፉ በይካ ኢየሱሰይ ህዝውናይ በቃካን ሃለፉ በይካ ተበልኩካ እንተበልኩካ ወይታናይ ኩሉ እንተበልኩካ ኢካልዕለ ኩሉ አይጋለንኩን አይወስኽ ኩሉ ህዝውናይ እኩልን ሃለፉ በይካ እትውን ህዝውናይ እኩልን ሃለፉ በይካ እትውን የምልኸካ አነ የምልኸካ የምልኸካ ፈቴ የምልኸካ የምልኸካ አነ የምልኸካ የምልኸካ ፈቴ የምልኸካ የምልኸካ አነ የምልኸካ የምልኸካ ፈቴ የምልኸካ የምልኸካ ፈቴ የምልኸካ የምልኸካ ፈቴ የምልኸካ ሃሌሉያ
يملكك فتي يملكك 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 انت ملكوكا ويتاناي كله انت ملكوكا يخلق كله عيقالنكون عيوسك كله ازوراي اقول حلفوا بكالتوين ازوراي اقول حلفوا بكالتوين ازوراي اقول حلفوا بكالتوين ازوراي اقول حلفوا بكالتوين يملكك يملكك فتي يملكك يملكك فتي يملكك يملكك يسوس فتي يملكك يملكك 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 فتي يملكك هاللويا يملكك فتي يملكك يملكك فتي يملكك يملكك فتي يملكك هاللويا جامله موسى يملكك فتي يملكك يملكك فتي يملكك يملكك فتي يملكك يملكك فتي يملكك يسوس يملكك يسوس أنا يملكك يملكك فتي يملكك يملكك أنا يملكك يملكك كويتا يملكك هاللويا يملكك أبو أنا يملكك يملكك فتي يملكك يسوس يملكك فتي يملكك يملكك أنا يملكك هاللويا هاللويا እግዚአብሔር አብ ፈቲና ነምለከካ እግዚአብሔር ፈቲና ንግዛአካ እግዚአብሔር ቅዱስ ፈቲና ንግዛአካ አቦ ሃሌሉያ አብየካሞ እግዚአብሔር ፈቲና አብንብለካ እግዚአብሔር ቅዱስ ፈቲና ነምለከካ ሃሌሉያ ፈቲና ንግዛአካ እግዚአብሔር ሃሌሉያ ተምለክናካ እግዚአብሔር አይበዝሐካ እግዚአብሔር ተሰገድናልካ አይበዝሐካን እዝወን ይውሕደካ እግዚአብሔር ቅዱስ ሃሌሉያ አቦ ሃሌሉያ ተባረክ እግዚአብሔር ሆይ ተመስገን እግዚአብሔር ቅዱስ ተመስገን እግዚአብሔር ሆይ ሃሌሉያ ኢየሱስ ሃሌሉያ ምስኳየር ኮይናኻ አምልኾና አንቅጽልና
زواب كيبكا تبنبر عيت وبنيخا بمتاي كقلتو نقلتكا نبغي زمر بمتاي كقلتو نقلتكا نبغي زمر تايك بلي تايك بلي تايك بلي يسوس تايك بلي كيبلكوخا كيبوريخا نيجس كيبلكوخاس نيجوسيخا زواب كيهبك تهبنبر نيتوانيخا بمنتاي كقلتو عبيتك أنه يزمر عقدمينها بمنتاي كقلتو عبيتك أنه يزمر عقدمينها عبيتك أنه يزمر عقدمينها ቅዱስ እግዚአብሔር አምላክና ነመስግነካ አለና መንፈስካ መልና ስለዘለሆ ክብርን ህበካ ብሽም ኢየሱስ ክርስቶስ ዘስተምር ጽቡቕ መንፈስካ ክበዝሓልና ንጽልለና ኣብ ቃልካ ተኣምራት ክርስ ዓይንተይ ክፈተለይ ከም ዝበለ ባርያኻ ዓይንቲ ልቦናና ክትከፈት ብሽም ኢየሱስ ክርስቶስ ይጽልለኹ መንፈስ ጥበብን መንፈስ ምግላጽን ክወሃበና ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክንፈልጥ بقويتا بيسوس كريستوس ناي እግዚአብሔር መንፈስ ነዝ ጉባኤ ቋጣጸሮ ጽሊ ብሽም ኢየሱስ ክርስቶስ አሜን እግዚአብሔር ይመስገን አሜን ከኒዮ እግዚአብሔር ይመስገን لما عند نريو قال أملاخ حق حرنة زبل كاب يعقوب معرف حدا مالتي እግዚአብሔር ይመስገን نايزي مصحف ወይ መልእክቲ ያዕቆባት ጸሐፋ ከም መጀመርታ በኸመይ ዝጅምር ኣብ ቶም 12 ነገድ ወይ ድማ እስራኤላውያን ፋሒሎም ስደት በዚሕዎም ነይሩ ስደት ጥራይ ዘይኮነ ዝበዝሖም ድማ ቻሌንጅስ ወይ ብድሆታት ነይሮም ኣምላኽ ይመስገን ናብነት እንታይ ይብለና ኣብቲ ያዕቆብ ምዕራፍ 1 ክጅምር ከሎ ኣሕዋተይ በበይኑ ዓይነት ዝኾነ ፈተና እንትበጽሓኩም ሲ ንኹሉ ከም እንታይ ቁጸርዎ ኢሉ ከም ሓጎስ ቁጸርዎ ኢሉ እዩ ዝጅምረሎ ማለት እዩ ስለዚ በበይኑ ዓይነት ዝኾነ ፈተና ይመጽኦም ነይሩ ኣምላኽ ዝተመስገነ ይኹን ንኹሉ ግን ከም ሓጎስ ቁጸርዎ እግዚአብሔር ካኒ ኣብ ኩሉ ንዑ ዝኸውን ጥበብ ከም ዘለዎ ንዑ ዝኸውን ጥበብ ከም ዝህቦም እዩ ዝጅምር ማለት እዩ እግዚአብሔር ይመስገን ሓደ ካብቲ ኣብ ቁጽሪ 12 ምዕራፍ 1 كم زيبل تفتينو مسوات እግዚአብሔር ነቶም ዘፍቅርዎ ዘተስፎም ኣኽሊል ህይወት ክቅበል ይሞይሉ ስለዚ ሓደ ካብቲ ዝነበሮም ፈተና ንእግዚአብሔር ከመይ ገይሮም ክሕጉሱ ኢሎም ይሓስቡ ነይሮም ወይ ድማ ከም ዓይነት ሓሳብ ነይሮም ብዙሕ ግዜ ሰብ ናብ ጎይታ ምስ ወንጸ ከምኡ ዓይነት ሓሳብ ኣለዎ ማለት እዩ ከመይ ገይሩ ንእግዚአብሔር ክሕጉስ ከመይ ገይሩ ንእግዚአብሔር ደስ ከብል ማለት እዩ ኣብዚ ቦታ እዚ ከዓ ይነግሮም ኣሎ ማለት እዩ እንታይ ይብሎም ኣሎ لعلي لهم بابوي حبت قصر 21 مالتي معرف حدا
وعسران كلتن كهم بوي قبرت قال كنوا نرأسكم إن تقبركم سمعتي تراي أي تخنو إلو حدا كوا سمع قال أنت خينو ويك حدا كوا سمع قال كوينو قباري أنت زي كونه نسو نتنقص فطرته بمستيات زرق سب أي زمسل نفسه يرأمو يغيد بوون كمي مخانو يرسع تعبت ملؤ حقي نسو دما حق حرنت أتصبقوا زتمتن زتنعن قبرز قبرنبر زي رسع سمعي قنا إذا بقبرو بتسوق كخون إيو يبل زعبير يمسكن لازم تايد نقرم دلو ملؤ حقي ويكا perfect حقي ملؤ زخانة حق قنا أبقال أملاخ الله ويكاني نا زعبير حقي الله مالتيو أو تأمت كلها أو تصنع كلها من نقاف الله ويكا حرنتي زبكا مالتي زعبير يمسكن حقي عم تحق قدس بغلتها مجدي تكاس ويدما كابت بزح ترجمات قاليو تأزاز مالتيو نابنت رامي معرف شو عاد تقطر عسر تقلته بارسي تحقي قدس يلو تأزازون قدسن صادقن سناين يلو تأزاز يحجزين مسح قدس نقرنا خلو እግዚአብሔር حقي مهاب زجمره ولا እግዚአብሔር كاب قدم حق له نسبات حقي خوام زجمره ግን كاب معسي اوفيشال خاب موسى قدمي ون حقي يبوم نيرو مخنياتو ناي كيدان حقي بحالالو ግን بزخونه كابت موسى زمصلن اسرائيل حد حقي يبوم حد كيدان እግዚአብሔር مساتولم ناي تخيدان حقي خايبوم زن مستقبرو تاخت قبرو يهم اب كيدان يهم كل غزي يلوم كال حقي ግን ባህሪ ማለትዩ አብነት اتما حق منفس يوت زبلاله رومي معرف شمونته اتاب كريستوس يزول له حق حطيات الموتن سوري اتاب حق كريستوس يزول له حق منفسن هيوتن كابت حق حطيات الموتن حراوصيني يبل حق منفسه يلو مست حق منفسه يتصرر كال حق يرق له بلا قطره شوعته مالتي معرف شوعته حق امنت زبل كاني اب رومي لو انتي بلوم محبان دا ابي الله تريفو يبل انتي دا بيني حق يلشعو بحق امنتيو بحق امنتيو ازي ምናልባት ፍሊዝ በለ ባህር ዘይኮነ ፕሪንሲፕል ወይ ካመገዲ ወይ አገባ ወይ ካደረጃታት ወይ ስቴፕስ ማለት እዩ but the principles of faith ገሩ እዩ እንታይ ዝኸውን ኢሉ እቲ ናይ ምሕባን ወይ ካሰባብ ቅድሚ እግዚአብሔር ክሕባን አብርሃም አቦናስ ብስጋ እንታይ ረኺቡ ክንብል ኢና ይብለና ክጅምር ከሎ እንታይ ማለት እዩ አብርሃም ሲ ንእግዚአብሔር ዝሕጎሰሉ ንሱ ኻኒ በዝስ ንእግዚአብሔር ሕጉሴ ዝብሎ ዝሕበነሉ ነገር ሲ እንታይ ኣለዎ ኢሉ ማለት እዩ محبان دا أبي الله أبراهام أبوناسي انتهي رخيبو خند بدينا وي أبقى ما أملاك ترى زرائلو نجار سنتين يروه مالتي حنت نيراتو انتهي سخاني نجزابير بمأماني محبان دا أبي الله يلو شو تعرفوا سلز محبان زبها لي لان قبل سلز دليل مالتي قال انتهي رأين له لا يقول له مثلا مبارسي يلو حق منفسي حق أمنت حقي حتيات الموت بالنسبة له مبارسي نتسنى يقبرز دلي كي كم زتأبكني حقي كوينو رخب كو يبلالو سلز تطبق نجر انت كوينو خاني بهاري بال حدا نجر يخزارب دليل مالتي اما تحق قدس حق قبل كلسي كلتا نجر الله كل غزي ويت ازاز مالتي ويك بهاري مالتي سلز ناي منفس قدس حدا بهاريات الله سو خاني حق منفس يوت يبال ناب هيوت زمرح منفس لزغونه እግዚአብሔር ይመስገን እዚ حق زنت يبال حق منفس يوت يبال نحرنت زوسد نا እግዚአብሔር حق خان انت يبال حق حرنت يبال ويكاني تملو حقي ويكاني تي بيرفكت كل غزين سبات نا بيرفكشن نا ملؤነት زمصوم ስለዝኾነ ናኡ ምዝጥምት ምዘይር ስዕዩ ይብለና ማለት እግዚአብሔር ይመስገን ቃል አምላኽ ስለዚህ አብዝ ቦታ ዝንታይ ልሎ ነቲ ሓደ ኳ ሰማዕ ሕጊ ሰማዕ ቃል ኮይኑ ገባሪ እንተ ዘይኮነ ኢሉ ሕጂ እንታይ ማለት እዩ እቲ ቃል ምስ ሰማዑስ ከይዱ ዝገብሮ ከም ማለቱ ዲ تحتيلنا نرأيه حدا مثال يوصل له تنقص فطرته سي بمستيات زرق سبعي زمثل له نفسير أمه يخيل بو خاخمي مخاني يرسعيل حجي حدا أنالوجيز كما بزنتي مالتي مستيات ريخاسي نحرز خونه استبالا شو نقرأ له ختصاخلوا لهم ريخا خمزل له فليت كاترا يخت كيد أيقونن مالتي تدا كتعريوي كاو وسيدنا جن أبز زلوا جن تايب لنا له كلام الله كاني أبهي وات كازلوا نقر بمنتي خات عريب لنا له كيد كاب بمقبار أيقونن تايداني نبت فتسم حق بمنتي مقباري بمتأماتي نتي ملو حق متأمات ناو مصنع كل جزء ناو متأماتيو انتي مالتيو حق جزء أبير مقبار مالتيو حدا جزء حدا سبعين قويته 50 لحد توا قبر أملاخ قبرسي تاي قبر دليل نيلوا ويكا قبر أملاخ انتاي يلوا سوغان تاي لوا قبر أملاخ بود أملاخ مأماني لنا أبي يوحنس معرف شدي شغل العسران شعتن انتاي بل قبر أملاخ إلو يسوس كا قبر أملاخ بتنسوز الأخوة أمنيو بلو إلو እግዚአብሔር ይመስገን
ግብር አምላኽ እንታዩ በትንሱ ዝለኣኾ ክትኣምን እዩ እግዚአብሔር ይመስገን ግብር ዝበሃል የለን ማለት እዩ እንታይ ዳኒ ኣብቲ ፍጹም ሕጊ ኣብቲ ሙሉእ ሕጊ ኣው ምጥማት እዩ ኣው ኩሉ ግዜ ምጽናዕ እዩ እግዚአብሔር ይመስገን ሙሉእ ሕጊ ኣሎ ኣብ ቃል አምላኽ ፐርፌክት ዝበሃል ሕጊ ሓደ ነገር ኣሎ ኩሉ ግዜ ኣብ ብሉይ ኪዳን ኣብ ሓድሽ ኪዳን እግዚአብሔር ክልተ ኪዳናት ነይርዎ ሓድሽ ኪዳን ዝብል ክልተ ወይ ሰለስተ ግዜ ኢና መጽሓፍ ቅዱስ ንረኽቦ ሓደ ካብቲ ናይ ሓድሽ ኪዳን መለለይ ድማ እንታይ ይብለና ከምዚ ይብለና ኣብ ኤርምያስ 31 እግዚአብሔር ሓደ ኪዳን ኣትሎም ንእስራኤል ቀዳማይ ኪዳን ኣትልኩም ሕጊ ሂበኩም ኢልዎም ነቲ ሕጊ ግን እንታይ አይገበርዎን ኣቦታትኩም ኣይገበርዎን ከምብወየ ስለ ዝጠቕመና እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጽአን ኢሉ እግዚአብሔር ይመስገን እዚ ማለት ናይ ማለት እዩ ኮንትራት ማለት እዩ ወይ ከዓኒ ስምምዕ ማለት እዩ ቀደም እንታይ ነይሩ ሓደ ሓድሽ ስምምዕ ነይሩ እዚ ማለት ይብለና ኣሎ ከምቲ ካብ ሃገር ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ግን ኣይኮነን ኢሉ ስለዚ እግዚአብሔር ሓደ ኪዳን ነይርዎ እዚ ኪዳን እዚ እንታይ እዩ ኩሉ ግዜ ንሕጋጋተይ ምስ ዝፍጽሙ ኪዳነይ ምስኦም ኩሉ ግዜ እዩ ዝብል ማለት እዩ ምስ ቤት እስራኤል ዝኣትዎ ኪዳንሲ እዚ ዳ እዩ ኢሉ ሕጂ ግን ኣብ ኤርምያስ 31 ሓደ ምሳሌ ይህባሎ ማለት እዩ ንሱ እንታይ እዩ ሕጎም ኣብ ውሽጦም ከንብር ኣብ ልቦም ከዓ ክጽሕፎ ኣነ ኣበሶኦም ይቐር ክብለሎም ሓጢኣቶም ድማ ድሕርዚ ኣይክዝክርን እሞ ካብ ንእሽቶኦም ክሳብ ዓብዮም ኩላቶም ክፈልጡን እዮም ነፍሲ ወከፍ ንብጻዩ ነፍሲ ወከፍ ንሓው ንግዝጊ ፍለጦ ኢሎም ድሕርዚ ንሓድሕዶም ኣይክምሃሩን እዮም ይብል እግዚአብሔር አምላኽ ይመስገን ስለዚ እንታይ ማለት እዩ እቲ ሕጊ ኣብ ልብ ሰባት እግዚአብሔር ኣንቢርዎ ማለት እዩ ርዳእና ኣሎ ኣብቲ ብሉይ ኪዳን እቲ ሕጊ ብደገ እዩ ነይሩ ስለዚ እግዚአብሔር እዚ ግበሩ ኢሉ ይእዝዞም ነይሩ ኣብዚ ሓድሽ ኪዳን ግን እቲ ሕጊ እንታይ ኮይኑ ማለት እዩ ኣብ ውሽጢ ሰብ እዩ ዝጽሓፍ ማለት እዩ ቃል እግዚአብሔር ከም ዝብለና ሕጊ ንጻድቕ ኣይተሰርዐን ኢሉ ሕጊ ንመን እዩ ተሰሪዑ ንመፍረስቲ ሕጊ ኩሉ ግዜ ሕጊ ስለ ዘፍርሱ ንዖም እዚ ግበር እዛ ኣይትግበር ዝብል ሕጊ ተሰሪዑሎም ማለት እዩ ንጻድቕ ግና ከም ዘይተሰርዓሉ ንፈልጥ ኢና ኢሉ ምክንያቱ ንምንታይ መስለኩም ጻድቕ ማለት እንታይ ማለት እዩ ሓደ ሰብ ብጎይታ ዝኣመነ ማለት እዩ ሓቀይ እግዚአብሔር ይመስገን ድሕር ዳ ብጎይታ ኣሚኑ ሓደ ሰብ እግዚአብሔር ኦልሬዲ ሂ ኢዝ ኢምፕረስድ እግዚአብሔር ብምንታይ ኮይኑ ሓንሳብ ብኢየሱስ ክርስቶስ ተሓጒሱ እዩ ብኡ ሰመርኩ ፍቱ ወደይ እንታይ ግበሩ ኢሉ ንዕሱ እዩ በቃ ኢሉ እግዚአብሔር ይመስገን ብኡ ሰሚሩ እዩ ብኡ እንታይ ገይሩ እዩ ተሓጒሱ እዩ ሰሚሩ እዩ ስለዚ ንእግዚአብሔር ኢምፕረስ ክትገብሮ ወይ ከተሐጉሶ ኢልካ ክትፅዕራ ኣይትኽእልኒ ኢኻ ምክንያቱ ሂዝ ኦልሬዲ ኢምፕረስድ ብኡ ገይሩ ንዓና ክርኤና ከሎ ኻኒ እንታይ ዝርኢ ናይ ክርስቶስ ምልኣት እዩ ዝርኢ እግዚአብሔር ይመስገን ብዘሎ ምልኣት መለኮት ኢልና ቃል ኣምላኽ ኣብ መን ተሰዊሩ ኣሎ ኢሉ ንስኻትኩም ከዓኒ ኣብ ክርስቶስ ተሰዊሩ ኣሎ ኢሉ ንስኻትኩም ከዓ ብኡ ፐርፌክትድ ኮንኩም ኢኹም ሙሉኣት ኮንኩም ኢኹም ተመሊእኩም ኢኹም ሙሉኣት ገይሩ እዩ ዝርኤኩም ማለት እዩ እግዚአብሔር ይመስገን ስለዚ ክርስትና ካብ ምልኣት ዝጅምር ጉዕዞ እዩ ንዝጎደለ ክትመልእ ዘይኮንካስ ነቲ ዝተባህበካ ሙሉእ ነገር ክትነብር ኢኻ ትነብር ማለት እዩ እግዚአብሔር ይመስገን ርኢኹም ኣለኹም ኩሉ ግዜ መብዛሕትኡ ናይ ሓድሽ ኪዳን መጽሓፍቲ ነቲ ዝነበረ ጌጋ ትምህርታት ክእርም እዩ ተጻሒፉ ብሙሉእ እንድሕር ዳ ርኢኹም መብዛሕትኡ ንምንታይ መስለኩም ኩሉ ግዜ ጸላይ ነቲ ጥዑይ ትምህርቲ ክሓዋውስ ኩሉ ግዜ ጌጋ ሓሳብ ይእቱ እዩ ማለት እዩ ካልኣይ ድማ ናይ ሰብ ተንደንሲ ንሰብ ንኣምላኽሲ ገይሩ ክሕጉሶ እዩ ዝደሊ ርዳእና ኣሎ ንእማን ሶርያውሲ ምስ መፀ ክፍወስ ኢሉስ ኤልያስ እንታይ ኢልዎ ከድካ ተሓፀብ ኢልዎ እንታይ ክገብር ከኣሱ ደልዩ ክሰማዕ ኣይደለየን ካብዚ ዝፀራዕ ማይስ ኣብ ዓድና እንደየለን እንታይ ክገብር ዝተሓፀብለኒ ካብዚ ዝቐልል ትእዛዝ ዶ ኣዚዝካ እዩ ኢሎም ሞቶም ባሮቱ ቀሊል ትእዛዝ ኣዚዝካ ከሎስ ካብዚ ዝቐልል ስለዚ ቀሊል ትእዛዝ ሰብ ኣይፈቱን እዩ ማለት እዩ ከቢድ ትእዛዝ ክህቦ ከሎ 40 መዓልቲ ጾም ጸሎትን ጌርካ ምጻሞ ክንሓስበሉ ኢና እንተ ዝብሎ ግን ገይርዎም መፀ ማለት እዩ ርዳእና ኣሎ ስለዚ ኩሉ ግዜ ናብቲ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ ርኢ ኣሎ ክብል ከሎ ምዕራፍ 7 ሮሜ እንታይ ማለት እዩ ኩሉ ግዜ ሰብ ንኣምላኽ ባህ ከብሎ ባዕሉ እዩ ዝፅዕር ማለት እዩ ካብቲ ሓሳብ ኣምላኽ ክወፅእ ቀሊል እዩ ማለት እዩ ምዕራፍ 3 ገላትያ ከምዚ ኢልዎም ሓንቲ ሕቶ ክሓተኩም ኢልዎም ሓንቲ ነገር ካባኻትኩም ይፈልጥ ዘለኹ ኢልዎም መንፈስ ዝተቐበልኩም ሲ ብምስማዕ እምነት ዲኹም ወይ ከዓ ብምንታይ ወይስ ከኣስ ብግብሪ ሕጊ ኢኹም ከመይ ጌርኩም ደኣ ኢሉ ሽዑ ብመንፈስ ጀሚርኩም ብስጋ ክትውድኡ ትደልዩ ኣለኹም ኢልዎም ስለዚ ብግብሪ ኢኻ ንኣምላኽ ክትሕጉስ ምድላይ እንታይ ማለት እዩ ስጋውነት እዩ ማለት እዩ ርዳእና ኣሎ ከመይ ኢሉ ይጅምር ሓደ ነገር ካባኹም ክፈልጥ ደሊ ኣለኹ ኢልዎም መንፈስ ቅዱስ ዝተቐበልኩም ናይ እግዚአብሔር መንፈስ ዝተዋሃበኩም መንፈስ እግዚአብሔር ንማንም ሰብ ኣይወሃብኒ መንፈስ እግዚአብሔር ዳግማይ ንዝተወልደ እዩ ዝውሃብ ማለት እዩ ኣብ ማእከልኩም ከዓ ግብሪ ይኸውን ኣሎ ኢልዎም ሳይንስ ኤንድ ወንደርስ ናእሽቱ ተኣምራታት ናእሽቱ ናይ እግዚአብሔር ነገራት ከማን ክትሪኡ ጀሚርኩም ኣለኹም ኦልሬዲ ኢልዎም
إذا كن بمنتاي زخون زلوا بمسمع عمنت ديو ويس بقبر حقي كما يجيركم ده حاجة الوط ويلوم سلازم نسب قلاتيا نسب رومي نخلهم زاتهم تمرتات انتايو نجزيابير كتحق سؤالك حسابات محساب ويكان نجزيابير كتحق سؤالك داي مالتي كونسرن المخان مالتي جزيابير أورد تحققسي جزيابير يمسكن أملاق بيسوس كريستوس تحققسي وانجيل مالت إز مالتي وانجيل حدا ترجم انتاي مالتي تعم زينا مالتي حق إيرو نتزنا برزينا زيك إير زينا حدا أخوينو انتاي ترجمو أملاق قدم بموسى جيرو بإلياس جيرو بنبيات جيرو كل جزين انتاي قبر حنيرو سباتنا أخ من لوسي حتت نيرو تنبيتات نحرقنا بمولو كسب كاب أملاق ما قدم الزنبلة استصحف إيه خصم تنبيتاتهم حقت رأي مستتصحف نيرو مالتي بنتاتوك زبال تحمش تمتصحف تويد ما تجزيابير زعززو من أكيد عن متصحف نسوت رأي ما أخلا نيرو جن سبات كتسالي يوصل لزنبورو جزيابير كأن نبيات يدعل نيرو جزيابير كأسبي ملس نيرو مالتي أملاق يمسكن هذا جزي قويتا أب ماونت أبتي كرن ملوات زبال نسلست دك مزامور تحيزوهم ديبو جزيابير يمسكن أبتبوتا مسكده أب إسرائيلويان كل جزء عبيتنا أملاق سبات بتعميهم زخبرو عبيتنا أملاق سبات إن فاكت مسموت يوم زخبروهم معناته كاب النبي كاب قايل جميركم كساب زكرياس كلاتكم قتيلكم موم يخم مو دم ما برأسكم يلوم قويتا كم تصخلوا يكون نزقبلوا مسموتو تمال أختهم دونجي مستردهم دحار انت يقبروا دحار يمكن خبروهم زجمرو عينت نفس وكف زبخ يالو عن انت قبروا يعني لون قويتا نفس وك عينت نفس وكف كأخ بخيالي يعني لهم تنزوا جوا عينت آخر يعني له حق إيره إسرائيلوين بمول نتزاي تقبلوا قويتا دحار كأخ بخيالي يوم كريوام يوم إسرائيلوين for some reason دونجي يزردهم sensitive يكون النتني أملاخ نجار مالتي كل جزء مس أملاخ قرب أنت زي كون كان نتني جزء أبير نجار هواسي أيتخوني هواسي لهم ترجم مالو sensitive مخان نتني جزء أبير نجار قلت إفو أيرجع كانيو نزول دوز 5 جير 5 سلول لي لقيتا دريفنا لكم نتاي جبركم من أحسعكم من ولا دريفهم لهم سأبتقوا مس نتاي جبر مالتي عين نقان يا مالتي ديم تسمع خبر كل جزء نقان الله وش تخا مالتي حق إيره أسمع كنا عين نقان يا sensitive أخونكم من اليوم نتني أملاخ نجار كرداكم بتعميكم دون قويتي سبات كبروحق كبعل سباز بهالبوتا ناي سلمون طبب ناي جزابير طبب سي بسلمون بباريو تجاهدي يلوم سي نزل طبب كسم عمت يوميلو زخول ما قد فنات إيسو ساعتهم كنا يرداكم من اليوم سلز نزولو دز حزم دائما قالت مس أملاخ ندحر داخون كام مس منفس جزابير ندحر كون كام منفس جزابير كسرح كله تريقة إسرائيل متصنع عبيا جزابير كعي كله سق إلى ديتري تنن إيش نجار جزابير جمرود الله مسكونة بإسياس جيرون تايلوم أي تريوان ديهم زلهم يلوم تبغى كل يأكل الله يلوم ردنا له جزابير كسرح كله خريوز جمر سب مس أملاخ زسنا حسب تراي يوم على جزابير يمسكن سلزي ياسون تايلوم جزابير أما أكلكم تصبح نقول تخجبري لوم زجرم نجار كبري سلزن تايجبري لوم تدالو تقدسوا إلوم مالتي أملاخ استمسكن يكون استقدسوا ويستدالوا نتنا إجزابير نجار يريو مس أملاخ زخونة سبي نتنا إجزابير نجار زمكرة مالتي سلزنا نظام سلسة سبات قويتان تاجيروم حيزوم دايبو عبز كرن ملوات بهال مالتي كم تزبط لكم بتعمل أملاخ سبات سلز أخبروا اتزنا برام حتى حساس باون كفر صوص سلز دلي مثلني كل التسبات متيمة وموسين من المتيم إلياسن موسين إلياسن they are the most respected بالتعميز تخبرون أملاخ سبات يما بإسرائيل موسى مالت حقيه بوام مالتي مسك زي عبير تصني حق أملاخ بوام إلياس كاني بمنفس إلياس كم حد أبو سامنا جرو خسريكم زمت كل حوق متسي يستبهللو حيال زغنا منفس ينيرون إلياس سلازي إلياسن موسين متسيهم مس قويتان تاي قبرون يروم يزراربون يروم مالتيو دحر انتاي لمم أبز بوتا زخن كون أبز خرن زي انت خنقبر أبز بوتا زي داسر إحنا كنبر تصبقي إلهم قويتا جنا انتاي لوم كرمي إجزابير انتاي لو كأو دمتسي أسمع مالتيو بوس سمر كون انتاي لوم أو بحقي أي سمرني دحر حجي مالتيو حق بمقبار أي كون كون زحقوس نبيات بمسمع أي كون كون زحقوس انتاي داني بيسوس كريستوس يزحقوس بوس سمر كفتو وديو بوس سمر كفتو ودي إلو دم ديمو مالتي إجزابير يمسكن سلازي قال إجزابير تايب لنا كابتي نتقبب إلو أملاخ يمسكن معرف حدا قدامي قرنطس 30 حدا 3 نتصدقي نمقدس زغنا لكم يسوع كريستوس يخون لنا يسوع نمنتاي نخل يزغون مالتي نتقبب يخون نتصدقي يخون نمقدس يخون نمدحان كاني يخون مالتي إجزابير يمسكن سلازي إذا تايلو محبان دا أبي الله إلو مالتي
تريفي إلو بيني حقي بحق أمنتي له سب ناب أملاك قرب كله أمنته زعبي እግዚአብሔር ይመስገን እምነት መለኮታዊ ህዋሲዩ እምነት መንፈሳዊ ኦኬ نحنا እምነት ኣብቲ ሴኩላር ወርልድ ወይ ከኣብቲ ካለ ዓለም ብብዝሒ ስለዝጥቀምሉ እቲ ቃል ተቃጢኒ ወይ ከ ዳይሉትድ ኮይኑ እቲ ኦሪጂናል ሐሳብ ግን እንታይ ማለት እዩ ሙሉእ ናትካ ውሽጣዊ ነገርካ ናብ ሓደ ነገር ምግባር ማለት እቲ ፒስቲስ ዝብል ቃል ኢሰንስ ኦፍ ኤግዚስተንስ ናትካ እንታይነትን ናትካ ህላውነትን ናትካ ኤግዚስተንስን ብሙሉእ ኣብ ሓደ ነገር ምቕማጥ ማለት እዩ ኩለንትናኻ ስለዚ ጎይታ እንታይ ኢሉ በአምላኽ እመኑ ኢሉ ኩለንትናኹም ኣብ እንታይ ግበርዎ ኢሉ ኣብ አምላኽ ግበርዎ ኢሉ እግዚአብሔር ይመስገን ስለዚ በዚ ሕጊ ክትከይድ ኮለኻ ማለት እዩ በእምነት ክትጓዓዝ ኮለኻ ኢሉ እግዚአብሔር ይመስገን ነው ድማ ምስ አምላኽ ክንደይ ተጓዒዙ ኢልና 300 ዓመት ተጓዒዙ نو سوري قريت هينوك يبلنا ودسان 5 عامت نير يلو ها وشو جميرو انت خبر جميرو نس እግዚአብሔር ከማላላስ ጀሚሮ ክንደይ ተማላሊሱ 300 ዓመት ተማላሊሱ ይሉ አምላኽ ወሲድ ወይ ሞንታ ይገበረን ይሉ ቃል አምላኽ አይተረኽበን ይሉ ናይ ዕብራውያን ጻሕፍ ብዛዕባው ክጽሕፍ ከሎ ግን እንታይ ይሉ ሄኖክ ይሉ ሞት ምንታን ከይጥዕምስ በእምነት እንታይ ገይሩ ይሉ ንሞት ከይርያም እንታን ሞት ምንታን ከይጥዕም ግዒዙ እዩ አምላኽ ወሲድ ወይ ሞ እንታይ ገበረን ይሉ አይተረኽበን ይሉ 300 ዓመት ምስ አምላኽ ምስተማላለሰ እንታይ ጠሪዩ እንታይ ያጥሪ እምነት አጥሪ ዝብለና ዘሎ እዚ እምነቱ አዝዩ እንደዓበየ ይኸይዱ ናብ እግዚአብሔር ዘሎ ትውክልቲ ጽቢቅ እንደዓበየ ይኸይዱ ካብቲ ኣብ ከባቢ ዝሰምዑን ላዕሊ እቲ እግዚአብሔር ዘረቦ ቃል ንዑ እንታዩ ረዚን እዩ ንሱ ዝረዝኖ ነይሩ ማለት እዩ ርዳእና ኣሎ ሕጂ እዚ ሕጊ እምነት እዩ ሕጊ እምነት ማለት እንታይ ማለት እዩ ነትን ሕጊ ነትናይ ሕጊ ነት ትእዛዝ ዘበለ ኩሉ ከፍርስ ዝኽእል ማለት እዩ ምሕባ እንደ ኣበይ ኣሎ ተሪፉ በናይ ሕጊ بحق امنت بت ستيبس نا امنت بت برينسيبلز نا امنت بت درجاتات نا امنت بوخ قعز متجمر ابراهام تاغيرو افريسو اندافرسو قيدو سلازي حق امنت مالت انتي مالتيو مس እግዚአብሔር مخان مالتيو ናብ እግዚአብሔር مطبق مالتيو مس እግዚአብሔር ممللاس مالتيو ናብ تحق حرنت ሙሉ ሕጊ አጸቢቁ ዝጥምት እንበር ዘይርስዕ ሰማዕ ኢሉ ዳዊት ብጣዕሚ أبولي كيدان زنبر كنصوص تجزئابير زهابو خيدان ويكا تجزئابير زتسفو خيدان جنا سجيرو يريون يرو سجيرو يتمتون يرو نعقم أنتان كي بدل سخط إنك يكون نيلو نتاي دايلو نقال كاوشت أنت خجبر إلو داويت ردوهم زنبر سلاسان كلتن مزمور داويت صبوا غيرنا نرينا أبسو تحد قالو حتى أتصور له بدلو خان تجزئابير زي تصبوا إلو أب منفسخ على جم زي بلو سبتسو إلو معرف 4 بأولوس سبرام يخزارهم كلهم تايلو اتنبسي نزير يويلو اما عديو نايسب من دغافريو اما عديو ناي እግዚአብሔር ጸጋሪዩ اتزمت ጸጋሲሉ ኃጢአትካሲ እخدنልካ ጥራ ይሆነ ምክንያት አቡሊ ኪዳን እخدنሎም ጥራይ ነሩ ጊልትነስ አይውጻሎም ነሩ ስምዒት ገበነኛነት አይውጽን ነሩ በዲሌን እግዚአብሔር ዝብል አይውጻሎም ነ ካላይ ምንጋፍካ ይቦም ነሩ ምንጋፍካ ይቦም ነሩ ስለዚህ እንታይሉ አበሱ ተሐድገሉ ኃጢአቱ ተሰወረሉ በደሉ ዘይጽብጽበሉ أمام فسخ اللجم زي بلو ترتر مالتي اللجم زبل ترتر كسب زي هلو نعم لخ بديلي زبل حسب كسب زي مالالسو وش توز إسرائيلو سبسي بتصو يلو بخنياتو داويت نبات سبعة مسأتو مزمور 5 حدا تنسيو تنسع زي أبير قد يفلو أنت يا خوينو كل جزء جينا قلت نسمع نيرو إذا حرخ زي أوتصلون إذا من نقاف زي رخبان نيرو مالتي لحرقنا زي أبير إذا خيدان زي أريوه እግዚአብሔር ይመስገን ናብት ሙሉ ሕግ ምጥማት እዩ ሓርነት ዘምጽእ ማለት እዩ እግዚአብሔር ኩሉ ግዜ ኣብቲ ሰረገላ ናይ መንፈስ ቅዱስ ክትስቀል እዩ ዝደለካ ኣብቲ ናይ መንፈስ ቅዱስ ሰረገላ ክትነብር እምበር ኣምታ ክትነብር አይደለካኒ እዚያ ክትገብር ክንደልካ ክትውዶ ንቃልካ ምእንታን ንዓኻ ምእንታን ከይብድልስ ንቃልካ ብልቢ ዓቆርኮ ማለት እንታይ ማለት እዩ ኤፌሶን ምዕራፍ 3 ቁጥር 17 ጳውሎስ ክጽልየሎም ከሎ ንሰብ ኤፌሶን ከምዚ ኢልዎም ቃል ክርስቶስ ድማ ብእምነት ኣብ ልብኹም ምእንታን كحدر إلوام ميمورايز كتجبر خذكروا أيقونن تايداني تقالسي أوش تغاس بوتاخ ركب amplified كم زيلهم ترجمة مولوك قال جزء أبير أوش تغا تقاطع زي باللخصة بينه زسترحي ويك أزنق سيلهم قال جزء أبير بمنفس كلش أوش تغا كل جزء كندد كله مالتي قال جزء أبير بوتاخ ركب كله كم زمن تانك تكوني يصلي لكم إلوام أولوس نسب إفسون سلاز إزيت perfect حقي
مستي ناي تقال حيلي مستي ناي منفس قدس حيلي أو خطبق كلها أو خطمت كلها كل جزء نفسي دما إلى سلاميت كي تفلت النسيلة أبصر قال لا تخبر هزبير خبقا أب كلاين قصد خمس بالزان تالو كلاين قصد معرف كلته إلياس سيني إلسا أنت يدلو خقد فودليو ويدما እግዚአብሔርን ኤልያስ ኮስዶ ደልዩ ኤልያስ ካን ሓደ ካብቶም ዘይተረኽቡይ ማለት እዩ ኮስዶ ምስ ደለየ ኣብ ኤልያስ ዝነበረ መንፈስ ካብ ሽዑ ጀሚሩ ክሳብ ሕጂ እስራኤላውያን ክሳብ ሕጂ እዮም ዝዛረቡሉ ማለት እዩ ናይ ኤልያስ መንፈስ ኣዝዩ ፍሉይ መንፈስ እዩ ሓደ ኣብነት ክነግረኩም ኤልያስ እንታይ ኢሉ ብመንፈስ ኤልያስ ክመጽእ እዩ ዝብል ኣሎ ኣብ መጽሓፍ ቅዱስ ሓቂዱ ኣብ ሚክያስ ምዕራፍ 3 ከም ሓጻብ ሳምና ገይሩ ኩላዕኩምን ከጽረይኩምን ኢሉ ስለዚ መንፈስ ኤልያስ ብጣዕሚ ሓያል መንፈስ እዩ እዚ መንፈስ ናብ መን መጽዩ ናብ ዮሐንስ መጥምቕ መጽዩ ቃል ኣምላክ ነግረና ከሎ ዮሐንስ መጥምቕ ኢሉ እንታይ ገይሩ ተኣምራት ኣይገበረን ኢሉ ጎይታ ሉቃስ ምዕራፍ 7 ግን ነገስታት ይዘፍርሖም ነይሩ ንሱ ክዛረብ ከሎ ሓያል መንፈስ ይምስኡ ዝኸይድ ይፈርሕዎ እዮም ነይሮም ከመይ ጌርኩም ትፈልጡ መስለኩም ትፈርሕዎ ንጎይታ ሓደ ግዜ መጽዮም ሓይቶሞ ዚያሲ ይቕሬታ እንታይ ኢሎሞ ቀረጽ ምሃብ ግብር ምሃብ ንቄሳርስ ግቡእ ድያ ኣይኮነን ኢሎሞ ንሱ ከዓ በታ ተፍርሖም መጽይዎም ማለት እዩ ዮሐንስ መጥምቕ ትምህርቱሲ ካብ ላዕሊ ድዩ ካብ ሰብ ኢልዎ ሕጂ ኣሲሮሞ እዮም ነይሮም ግን ከዓ ይፈርህዎ ነይሮም እቲ ንጉስ ድማ ኣሲርዎ ግን ከዓ ይፈርሆ ነበረ ብለና ክዛረባ ኣይክእልን እዩ ድሕሪ ኣምፅኦም ኣዛሪቦም እቲ ዝዛረቦ መሊሱ ራዕራዕ እዩ ዘእትወሎም ማለት እዩ ሓያል መንፈስ እዩ ነይርዎ ድሓር ተማኺሮም ከይዶም እንታይ ይብለና ኣብቲ ግዜት እንድሕር ደኣ ካብ ሰብ ኢሎም ኣኺልዎም ብምሉኦም ብዳርባኦም ንቐትልዎም እዮም ምክንያቱ ህዝቢ ብምሉኡ ምስ ዮሐንስ መጥምቕ ዝነበረ መንፈስ ርእይዎ እዩ ድሕር ደኣ ካብ ኣምላኽ ያልናዮ ኸ ንምንታይ ዳ ዝኣመንኩማ ክብለና እዩ ኢሎም ኣይንፈልጥና ኢሎሞ ስለዚ ንኩሎም ዘርዕዶም መንፈስ ነይርዎ መንፈስ ኤልያስ ዮሐንስ መጥምቕ ከዓ ነዚ መንፈስ ዚድ ሓፂሩ መንፈስ ቅዱስ ማለት እዩ ግን እቲ ኢንተንሲቲ እቲ ደረጃ ናይቲ መንፈስ ግን ክሳብ ክንደዚ ሓያል እዩ ነይሩ ነስተውዕሉ ሕጂ እንታይ ገይሩ መስለኩም ክኸይድ ከሎ እንታይ ኢሉና ኤልያስ ክኸይድ ከሎ ኤልሳ ደድሕሪ እዩ መፅኡ ምክንያቱ እቲ መንፈስ ኦረዲ ክኸይድ ይምስኡ ናይ ብሉይ ኪዳን መንፈስ ቅዱስ ኣብ ኩሉ ቦታ የለን ጎይታ ክዛረብ ከሎ እንታይ ኢሉ ኣነ እንትኸድኩ ሕሸኩም ኢሉ እንታይ ክመፅእ ኢሉ መንፈስ ቅዱስ ክመፅእ መፀናንዒ ክመፅእ ኢሉ መፀናንዒ ማለት ባይዘወይ ነዚ ሓዘነ መንፈስ ቅዱስ ኣየድልዮ እንዲ ማለት ኣይኮነን እንታይ ላ ኩሉ ግዜ ምሳኻ ዝነብር ማለት እዩ እቲ ፓራክሊዮ ዝብል ክሳብ ሕጂ ኣይተርጎሞን 7 ትርጉም ሂቦሞ ግን ነዚ ኩሉ ክገልጾ ዝኽእል ዝሓሸ ምሳኻ ዝኸውን ኩሉ ግዜ ዘፀናንዓካ ኢሎሞ ማለት እዩ ግን መንፈስ ቅዱስ ኩሉ ግዜ ምሳኹም ክነብር ኢሉ እንታይ ማለት እዩ ቅድሚ ሕጂ ግና ከምኡ ይነበረን ኣብ ነገስታት ይመፅእ ይኸይድ ኣብ ነቢያት ይመጽእ ይኸይድ ኣብ ካህናት ይመጽእ ይኸይድ ነይሩ ማለት እዩ ስለዚ እንታይ ገይሩ ኤልያስ ከይከደ ከሎ ነዚ መንፈስ ዝኽቀባበሎ ደልዩ ኤልያስ ከይከደ ከሎ ኣብ ሻርዮት ዝኽዲብ ኣብ ሰረገላ ዝኽዲብ ደልዩ ኣብኡ እንድሕር ኣትኻ ኢኻ ሰለል ዝበለ ህይወት ትነብር ኢሉ ተረድዩ ማለት እዩ ናብቲ ሕጊ ኣጸቢቑ ክጥምት ኣለዎ ማለት እዩ ስለዚ እንታይ ኢሎሞ ካባኻ ከምዚ ኸይድ ንርእሱ ፈሊጥካ ደለኻ ኢሎሞ እቶም ነቢያት ፈሊጥ ኣለኹ ስቕ ጥራይ ይበሉ ኢልዎም ስቕ ጥራይ ይበሉ ኢልዎም እንታይ ማለት እዩ ኣነ ኣጥቢቐ እየ ዝሕዞ ማለት እዩ ከምኡ ገይሩ ኣጥቢቑ ዝሓዞ የለን ነኖ እግዚኣብሔር ሲልዎ ክሳብ ኣብዚ ቦታ እዚ ኢልይኽኒ ካብ ጊልጋል ኣብ ዝተረፍ ኢልዎ ጊልጋል ማለት እስራኤላውያን እንታይ ማለት ይብለና ቃል ኣምላኽ ነውሮም ዘንከራገረወሉ ቦታ እዩ ማለት ይልና ስለዚ ናብ እግዚኣብሔር ክትቀረብ ከለኻ ነውሪ እውን ክኽልክለካ ይኽእል እዩ ንዑ ግን እንታይ ገበሮን ኣይከልከሎን ፀገም የለን ክስዕበካ ኢልዎ ነውረይ ኣብዚ ቦታ እዚ ኣንከራሪ ሕጂ እውን ክቕፅል የልዎ ማለት እዩ ድሓር ካብኡ ሓሊፎም ናብ ምንታይ ከይዶም ቤትኤል ከይዶም እግዚኣብሔር ክሳብ ቤትኤል ኢልይኽኒ ካብዚኣ ተመለስ ኢልዎ ኖ ኣይምለስኒ ካብዚ ኢልዎ ቤትኤል ማለት እንታይ ማለት እዩ ቤት እግዚኣብሔር ማለት እዩ ስቲል ንእግዚኣብሔር ክደልዮ ኢልዎ ስቲል ክቕፅል እየ ዝብሎ ደሎ እግዚኣብሔር ይመስገን ድሓር ከዓ ሰጊሮም ካብኡ ኸ ናበይ ከይዶም ያሪኮ ከይዶም ማለት እዩ ኣብ ያሪኮ ማለት እንታይ ማለት እዩ ንእስራኤላውያን ኩሉ ግዜ ያሪኮ እንታይ እዩ ቻሌንጅ ቦታ ማለት እዩ ያሪኮ ማለት መኸላእታ ማለት ያሪኮ ማለት ብድሆ ዘለዎ ቦታ ማለት እዩ ሰባት ካብዚ ቦታ እዚ ይምለሱ እዮም ንመንፈስ እግዚኣብሔር ክደልዩ ንቓል እግዚኣብሔር ክደልዩ ምስ እግዚኣብሔር ሕብረት ክገብሩ ክመላለሱ ክጅምሩ ከሎ ድሓር ቀልጢፎም ካብዚኣ እዮም ድምለሱ ማለት እዩ ብድሆ ምስ በርትዖ ማለት እዩ ሽዑ ቀልጢፎም እዮም ናብ ስጋ ዝምለሱ ማለት እዩ ኖ ንእግዚኣብሔር በዝን ክትሕጉሶ ኣለካ ሰብ ገላትያኸም ትምህርቲ ኣትይዎም ማለት እዩ እቲ ህይወቶም ንኣምላኽ ዘስምር ኮይኑ ከይኮነ ምስ ረኣይዎ ኖ እግዚአብሔር ክሕጎስ ኮይኑሲ መሊሰ ከም ዝኽውስ ከሎ ኣይኮነን ምስ እግዚአብሔር ምስ ኮንካ እቲ መንፈስ ቅዱስ እቲ ናይ መንፈስ ቅዱስ ሕጊ እቲ ባህር ናይ መንፈስ ቅዱስ ይባዕሉ ከምዚ ብለና ምዕራፍ 8 ሮሜ እቲ ድሌት ሕጊ ኸኣኒ እንታይ ብለና ብኸምኡ ክፍጸም እዩ ኢሉ እቲ ኣብ ክርስቶስ ዘሎ ሕጊ መንፈስን ህይወትን ሓራውፅኒ ኢሉ
ስለዚህ አባና ኣብቶም ብስጋም ብመንፈስ እንበር ብስጋ ኣብ ዘይንመላለስ ብምንታይ እቲ ድሌት ሕጊ ኸም ኮይኑ ክፍጸም እዩ ሕጊ ድሌት ኣለዎ ትእዛዝ ሕጊ ኣሎ ድሌት ኣለዎ እሱ ጠለባት ኣለዎ ግን ክፍጸም ብኸምኡ እዩ ዝፍጸም ማለት ከምኡ ማለት እንታይ ማለት እዩ ቃል እግዚአብሔር እንታይ ማለት እዩ ብኸምኡ ብነፃ ማለት እዩ ናይ ቀደም ትግርኛ እዩ ብኸምኡ ንዑ ጸባን ወይንን ተሻይጡ ዝብል ምሽ ኣሎ ኣብ ኢሳያስ ወላ ራእይ ዮሐንስ ብኸምኡ ብነፃ እዩ ዝፍጸም ማለት እዩ ዊዝአውት ስትራግል ጻዕሪ ብዘይብሉ ህይወት ክነብር ጻዕሪ ብዘይብሉ ህይወት ነቲ ናይ እግዚአብሔር ሓሳብ ክትፍጽሞ እንድሕር ዳኣ ኾንካሲ ብመንፈስ ኢኻ ትመላለስ ማለት እዩ ስለዚ ኤልያስ ነዚኣ ይፈልጣ እዩ ኤልሳዕ ከዓ ምሂርዎ እዩ ስለዚ ኤልሳዕ ነዚኣ ስለ ዝደለየ እንታይ ገይሩ እታ ቻሌንጅ ምስ መፀት ያሪኮ ኖኖ ሕጂ እውን ኣይምለስኒ ኢልዎ ድሓር እንታይ ገይሮም ዮርዳኖስ በፂሖም ማለት እዩ ኣብቲ እግዚኣብሔር ዘሰጋግረሉ ዝብል ነበረ ቦታ ንእስራኤላውያን ዘሰጋግሮም ኣብኡ ከዓ እንደገና ከዓ ሪኦሞ ነቲ ባሕሪ እሱ ከዓ ካልእ ዝበርትዕ ቻሌንጅ ኮይንዎም ንዑ ከዓ ሰጊሮሞ ድሓር እንታይ ኢልዎ በል ሎማዓንቲ ኢልዎ ለምን ኢልዎ ርኢዎ ማለት እዩ ኤልያስ ኩሉ ግዜ ኣብ ሓዊ ይዝነብር ነይሩ ኤልያስ ኩሉ ግዜ ኣብ ሰረገላ ይዝነብር ነይሩ መጽሓፍ ቅዱስ ሰረገላ ሓዊ ማለት ናይ መንፈስ እግዚአብሔር ሓይሊ ማለት እዩ እግዚአብሔር ይመስገን ኣብዚ መንፈስ ሓዊ ማለት እዩ ኣብዚ ዓይነት ሓዊ ኣብዚ ዓይነት ምልላስ ይዝነብር ነይሩ ስለዚ ነገስታት ክቀርቦ ይክእሉን እዮም ነይሮም ንኹሎም ይዝክስጾም ነይሩ እሱ ከዓ ነዚ ኣይደልዩ ተኣባኻ ዘላ መንፈስ እንታይ ትኾነን ኢልዎ ምዕፅፍ ኢልዎ ዘሸግር ነገር ለሚንካ ኢልዎ እዚ ዳ ኣነ ኸማን ዘይብለይ ማለት እዩ እሱ ግን ሓንትን እግዚአብሔር ይመስገን ኤልያስ ንኤልሳዕ ክስዕቦ ከሎ 12 ፅምዳ ብዑር ነይሮሞ ብምሉእ ናቲ ዌልዝ ዝበሃል እንታይ ገይርዎ ንሰብ ሂብዎ ማለት እዩ ምክንያቱ ኩሉ ግዜ ንዑ እንዳተመልሰ ከይሸግሮ ኢሉ ማለት እዩ በቲ ናውቲ ምሕረስ ገይሩ ነቶም ኣብዑር ሓሪዱስ ብኡ ጠቢስዎም ነቲ ህዝቢ ሙሉእ ኣብሊዑ ሓንቲ መዓልቲ ግብጃ ምሳሕ ገይሩሉ በቃ ወዲእ ኣለኹ ኢሉ ማለት እዩ he was that much determined ክሳብ ክንዲዚዩ determined ገይሩ ነይሩ ማለት እዩ እግዚአብሔር ይመስገን ስለዚ መንፈስ እግዚአብሔር ክሳብ ዝረኽቦ ኢሉ ኣምላኽ ይመስገን ዳዊት ከምኡ ኢሉ ኣሎ ናብ ማሕደሩ ክሳብ ዝኣቱ መንፈስ እግዚአብሔር ክሳብ ዝረኽቦ ኢሉ ማለት እዩ ምክንያቱ እዚ መንፈስ እዚ ሓደ ሕጊ ኣለዎ ኩሉ ግዜ ሓደ ባህር ኣለዎ እሱ ከዓ እንታይ ዝገብር ንላዕሊ ዝወስድ እግዚአብሔር ይመስገን ኩሉ ግዜ ንላዕሊ ሓፍ ዘብል ማለት እዩ ምዕራፍ 8 ቁፅሪ 1 ሮሜ ከምኡ ኢሉ ኣሎ ማለት እዩ እቶም ኣብ ብክርስቶስ ኢየሱስ ዘለዉ እንታይ የብሎምን ኢሉ ኩነኔ የብሎምን ኢሉ እግዚአብሔር ይመስገን ንምንታይ እዚ ጌርኩም ንምንታይ እዚ ኣይገበርኩም ዝብል እንታይ ይገብሮምኒ ዝኸሶም ነገር የለን እቲ ዝገብርዎ መስዋዕቲ ኩሉ ብምንታይ ናይ ፍቕሪ መስዋዕቲ እዩ እግዚአብሔር ይመስገን ናይ ፍቕሪ መስዋዕቲ እዩ ንክርስቶስ እንድሕር ዳኣ ክነብሩ ጀሚሮም ናይ ፍቕሪ መስዋዕቲ እዩ ጳውሎስ ከምዚ ኢሉ ኩሉ እቲ ዝገብሮ ነበረ ኩሉ እቲ ዝኸዶ ነበረ ካይዳን ሰባት ኣዝዩ ዝገርሞም ነይሩ ማለት እዩ ከመይ ዝበለ ክብረት ከመይ ዝበለ ዕቤት ገዲፉ ካብ ዓዲ ናብ ዓዲ ካብ ከተማ ናብ ከተማ ኣዝዩ ዘፍርህ ቦታታት ነቲ ወንጌል ክሰብኽ ምስ ከደ ሰባት ተሓትዎ ነይሮም ድሓር ከምዚ ኢሉ መሊስሎም ሓደ ምእንቲ ኩሎም እንታይ ኮይኑ ኢልዎም ሞይቱ ኢልዎም ስለዚ ከዓ ኩላቶም ሞቱ እዩ ስለዚ እንተተጸለልና ኢሉ እንታይ ማለት እዩ ያ ፍቕሪ ኣምላኽ ይደሪኽና ኢሉ ጳውሎስ ወሶ መስመራይዝድ ትዝኣተዎ ሓሳብ ኣምላኽ ትዝኣተዎ ራእይ እንታይ ገይርዎ እዩ ወሲድዎ እዩ ኣነ ግና ነቲ ሰማያዊ ራእይ እንታይ ገበርክዎን ኢሉ ኣይኣበኽዎን ኢሉ እግዚአብሔር ዘርአዮ ቪዥን ስእሊ ኣይኮነን እንታይ ዳ እቲ ናይ መንፈስ ቅዱስ ሓሳብ ኣብ ውሽጡ ምስ ኣተዎ እንታይ ገይርዎ ካብቲ ህላውነቱ ካብቲ ኩነታቱ እንታይ ገይሩ ኣልዒሉ ወሲድዎ እግዚአብሔር ይመስገን ናይ እግዚአብሔር መንፈስ ሓደ ሕጊ ኣለዎ ካብቲ ዘለኻዮ ኩነታት ብንቁር ኣቢሉ እዩ ዘውፃካ ማለት እዩ ስለዚ ምንባር ንርእሱ ገዲፍዎ ጳውሎስ ማለት እዩ ንርእሱ ምንባር እንታይ ገይርዎ ገዲፍዎ እዚ ፍቕሪ ዝኣተዎም ብዙሓት ሰባት እንታይ ገይሮም ንዘለዎም ኩሉ ገዲፎም ቅዱስ ፍራንሲስኮ በዓል ኣሲሲ ንግስነት ገዲፉ ናብ ምንኩስና ኸይዱ ኣብ ዓድና ከምፃልኩም ሓደ ኣብነት ቀሽም ባይ ህብቲ ዝግ ዝበሃል ነዚ መፅሓፍ ዝተርጎሞ ትፈልጥዎ 97 እዩ ናብ ጎይታ ኸይዱ ካብ ኩሉ ዝበሃል ገጠር ኣብ ፃዕዘጋ ወንጌል ክሰብኩ ከለዉ ወይ ከዓ ቃል ኣምላኽ ከንብቡ ከለዉ እዩ በወንጌል በርሂሎም መጽሓፍ ቅዱስ ኣምሓርኛ ይቅድም ተተርጊሙ ቅድሚ ትግርኛ ምትርጓሙ መጽሓፍ ቅዱስ ኣምሓርኛ ስለዚ እንዳነጋገፉ ከለዉ ኣብ ፃዕዘጋ ዝበሃል ቤተ ክርስቲያን ገለ ሰባት ረኺቦሞ 1860s ማለት እዩ 1870s ከንብብዎ ምስ ጀመሩ ሽዑ እንታይ ገይሮም እዚ ቃል ኣምላኽ ፍሉይ ኢሎም እንታይ እዩ ውሽጥና ክንድደና ጀሚሩ ኢሎም
وشتم حو قبلهم جميرو مالتي سلازي يوم حو قبلهم جمرة ننحدهم بعل كشت ولد مدن قال زبال نتوانجيل نداغنا نحدهم دات تزاربولو تحاول دات نخاخس قيدو وانجيل وقت خرسيان مزموص نابقومي ما اتيوم مالتي زان تا حصر لكم كابكم كل زبال عدي كاشين بايه بتزقي بال ودي عسران كلتن عمد كله بقى ازوانجيل مسبرهالو ازوانجيل زن كل سب كبصحالو يزبل صور ابوشتو اتيو عسران كلتن عمدتو مالت اب كبابي 1930 خباب مالتي شحن جاعت بيت 30 ابت غزيت ايكونن كساب سوساتات كساب سبعات تاع ايرترا ودي 10 عمد تري تمرعيو بتاع ابي مالتي اريغو مالتي حقيره او اسو كن تايلو مسلكم كابت خناتاتو ازين دي وصيو زي مصحف قدس زي ترجمه خيودا اكوا ولا حنت نجر نغزا راسي يغبرني له اسران حمشن عمد خويدا وسيدات له ودربعان شوعتن مسكن وديوا سدرو لمينو مو دغاغيمو نعبا قدف لما ريقم لكم نتسمايا وراي اي ابو خون مالت تراي ايكونن زي ابيو انتايدا نتراي نخالي نجر كتمت كساب زي تخيل كلنتنا خايز وسد مالتي ناي اغزابير حسب ناي اغزابير قال كمسترداكا بخما يتفلت مسلكم قال املاخ نفلطت بخلت ነገር ይገልጾ ኦኬ ክልተ ነገር ይገልጾ ናብነት ኤፌሶን ምዕራፍ 3 እንታይ ብለና መስለኩም እታ ንፍልጠት ሓለፍ ትብላ ፍቅሪ ክርስቶስ ታ ክትገብሩ ዋይሉ ክትፈልጡ ዋይሉ ንፍልጠት ሓለፍ ትብላ ልዕሊ ፍልጠት ካለ ዝፍለጥ ፍልጠት ኣሎ ዲዩ እቲ ፍልጠት ዝብል ስኽልተ ትርጉም ኣሎ እቲ ሓደ ስኢል ካብ ዝእምሮኻ ድቕመጥ ፍልጠት ማለት እዩ እቲ ካልኣይ ግን እንታይ ማለት እዩ ንውሽጥኻ ዝኣቱ ማለት እዩ ንውሽጥኻ ዝረትዕ ጥቕሲ ንውሽጥኻ ዝረትዕ ርትዒ ወይ ከዓ ኮንቪክሽን ሓደ ግኖስቲክስ ሓደ ኻኒ ኢፒግኖስቲክስ ኢሎም ተርጉሞም እንታይ ማለት እዩ ንውሽጥኻ ኣዝዩ ከኣቱ ከሎ እቲ ካልእ ቃላት ኩሉ ብድሕሪኡ እንታይ ይገብረካኒ ቃላት ኮይኑ ኣይስማዓካኒ እሱ እዩ ትቃል ማለት እዩ እሱ እዩ ዝረትዓካ ጎይታ ነቲ ኣመንዝራ ሰበይቲ ምሰና ገፋስ ድሕሪ ሕጂ ደኣ እንታይ ገይረ ክነብር ይኻል ሞያ ይብለይን እንታይ ክገብር ኣይበለቶን እንታይ ዳ ገይራ بمولو تزوهاللوتو خيترف بالقات انت قيراتو سيراتو نصبح حساب زي تحسب كل غزي نخلنا انتنا خان وشتخان نتمدا مصا مدبات كان زوسدو ነገር ይራይ ማለት እዩ ዝተገልጸና እግዚአብሔር حساب ኮሚ ቃል አምላክ ተገሊጽ ጽለይ ራይ አለን እንድሕሪሉ ሓደ ሰብ እቲ ራይ ማዕረኽ እንደ ኮንሱም ገይርዎ ወይ ካ ኦሲድዎ ማለት እዩ ለዝና ብዚያ ዛን ተኹም ለሰልኩም 47 ምስ ገበረ 1966 ሽዑ ተመርዒ ማለት እዩ 47 በትግዜቲ አዝዩ ዓቢ ደቆም ሰባት ከመርዑ ከለው ይተመርዒ ንሱ ማለት እዩ ردانا له ده يقبل دليل كل مدباتنا تخسب زغدفو مالتيو كم زغيرو تحسب املاخ وسيد واغزابير يمسكن سلاذ داويد انتاي بالكل غزي نابتي منفس قد نابتي بيت مقدس كاتوي نبيت يعقوب نتدنكان املاخ حساب زروه بول ساوشت يقبل كله انتاي مالتيو حساب املاخ حساب كم زغيرو حساب زروت عي صبنيرو مالتيو كم زغيرو حساب زروت عي نوشتي خاطو زدل نيرو مالتي እግዚአብሔር ይመስገን ይሁን ስለዚህ ይኸምዚሉ አው መስአት ኻኻኒ ፉሊ ሓጎስ ስለዘሎ እግዚአብሔር ይመስገን ነትራኢ ነትሐሳብ አምላኽ ነትትእዛዝ አምላኽ ነትድሌት ሕጊ ብኸመይ ኢኻ ትፍጽሞ እንዳትሓጎስከ ኢኻ ትገብሮ እዚ ሕጊ ሓርነት ማለት እዩ ሓርነት ማለት ሓራ ኢና ኢሎም ብዙሓት እንታይ ገብሩ እዮም ኢሉ አው ንመጋብሮ እዮም ዝገብሩ ወይ ከዓ ናይ ረብሓ እዮም ዝገብሩ ነቲ ቃል አምላኽ ኢሉ እቲ ሓራ ዝወፀ ግን ነቲ ቃል አምላኽ ከም ዘለዎ እዩ ዝፍጽሞ ግን ጾር ኮይኑ ወይ ኮነን ዝፍጽሞ እንታይ ዳኒ በፍቅሪ ዝፍጽሞ ደስ እንዳበሎ ዝፍጽሞ ምክንያቱ አውሽጡ ድራይቭ ዝገብሩ አውሽጡ ዝነዱ ኃይል ሎ ማለት እዩ ርዳና ሎ ስለዚህ ዳዊት ከምዚ ኢሉ ካብ ቤት ክርስቲያን ሽህ መዓልታት ኢሉ አቤት ካንታይ ምግባር ኢሉ አፍት ቤት ክርስቲያን ወይ ካብት ቤት መቅደስ ምምጻ አይኮነ ዝብል እንታይ ዳ ማለት እዩ ነቲ ናይ መንፈስ ቅዱስ ህላውነት እዩ ዝዛረብ ዘሎ ነቲ ገጽ አምላኽ እዩ እግዚአብሔር ይመስገን 50 መዝሙር ዳዊት 51 ኮም ኢሉ ቅዱስ መንፈስ ካንተ አይትግበረለ ኢሉ አይተወሰደለ ኢሉ ቅዱስ መንፈስ ካንተ አይትግበረለ ወሕጂ ነቲ ቅዱስ መንፈስ ዘሎ ቦታ ንዑይ ዝናፍቅ ደሎ ዳዊት አጸቢቁ ይተረዲዎ ስለዚህ እንታይ ኢሉ መስዋዕት እንታይ ይገብረካን ኢሉ ባይብለካን ኢሉ ብዙሓት ሰባት ኃጢአት ገገሮም መስዋዕት ገሮም እዮም ዝዓጽዎ ነይሮም ማለት እዩ ንሱ ግን እንዳተረዶ መስመጽ እንታይ ኢሉ መስዋዕት እንታይ ይገብረካን ኢሉ አይሕጉሰካን ኢሉ ባይብለካን ኢሉ እግዚአብሔር ዝሕጉሶ እንታይ ማለት እዩ ቅጥቅጥ ልብን ስቡር መንፈስን እዩ ምስኡ ምዃን እዩ ኣብቲ ናይ መንፈስ ቅዱስ ህላውነት ኣብዚ ሕጊ ዝኽተኣት ትኸለኻ
أبز سرقلا زخديب كلها ده حيز كايد خيد أبوي إلو نا إسرائيل سرقلا نياتن فرسان ياتاتون يلو حق إلو سلازم تاي متسيو بلنا سرقلا تاتن فرسان يان زبال ويك يعني فرسا توما فراسن بمولهم بمنتايم زيهم باو متسيو موسي دمو نزم إسرائيل شو أنت جيرو أملاخ إلياس أبي علو يلو مالتيو إلياس قدميو إلسا قدميو تأمرات جيرو أي فلتني إلياسن إلسا أنت أمرات زجبرو كتفقدوا خلهم تحدى شمون تجيرو تحدى جن عصف نفس لا استقبل خن تجيرو مسلوكم عسر تحمش تجيرو عسر شد الشاس كيما الأخيرو أي ملان ده حرق تجيرو سبات حدا جزي أبصوريان أبإسرائيل وجم سكونسي رئيس حيزهم داخل السوريان مسمم ده حرب تام قبرنا إلياس كوت حقلو تجيرو نتريسا دربي ممسادمو مقابرنا إلياس مستنكفة تريسا قبزلو تسيب لنا على أملاخ ردعنا له تعسر شد الشخمان كيما لا أكو أخم من لسيلوس تمليس مليوا مالتي زاويري مسكن إلياس نويح مسؤول استمالا لسلز سعراء يكون نرغبوه انتي دا خير كلهم دحر دار إيخان نيلو حق إيدو كمان نبال كاب أنوسد خلو روحوا عين خير دحر دا خير كله ريخان نيلو كما أخونا الكايلو نابتحق حرنت أتصبق وزتمتن أو خاز النعن امبر زي السع سماعيلو كاب تصنعت نايتقال كوتس أكاز متصنع قاش حساب معر بزوحي مالتي سب قلاتي زي متسيوم سب رومي زي متسيوم مالتي رومي حزب أملاخ يمني رب ويك أيهود يوم مالتي تيام كأحزاب يمني رم نقولهم جن كاب تحسب أملاخ زوج نجار متسيوم نأملاخ كتحجوس أملاخ بيسوس كريستوس تحجوسيو تدخل جزي حجي نجبره بدحري جن ناي فقر هي أبيك زي أبيري مسكن كم يجرو حق إيده يعقوب سبيتو مسكون خي كانت كلان راهل مسفتواسي أنت يبلنا شو عتعمد تجزاء الوقت شو عتعمد كأخبيدي قصناتيو صحيك أتريلو بهارور لي تغان بقى صحيتا كم زجير إن نخلنا نبرة حليل كايل ودي حرنا لبان كنا نقول خلوا أنت يبلنا جنا نراهل بتعمي يفكر أصل نبرة جنا تنمعل تاكوين نسمعنا هيداتيلو شو عتعمد أبى صحيتا ناب صحين تسأبيوا نمتاي مسلوكم فقر سلازنا براي قويتا خمزيلو زفكر أن تولو زازاتين تايق بريلو يحلو يلو زعبيري مسكن سلاز ناي فقر هي يابي مالتي ناي فقر مسواتي زعبيري مسكن ناملاخ تنبر كل خا نايم تاي تنبر ناي فقري املاخ سي لو ما عند سلاز حقوس كان تمالخ اسلا زي حقوس كان اي لواوطني ردانا له مبزحتهم مزوم ويست افريقيا قدم مالا لسني رب حدا بيت خرسيان اصبيقو يدردوم زي نحن انتي مسلوكم أيهودنت أتصبقوا ينيرو أبانا قد مخرسنا ممسو مالتي قد مخرسنا ممسو أيهوداونت نيرو سلازي بنا أيهوداونت سلاز خديخا even Orthodox Church مسمى ولا Catholic Church مسمى ناي إيرترا Orthodox ناي جبس Orthodox ببيني ناي إيرترا إثيوبيان مالتي خلتي أزوي مستنا أيهود بهالن حساباتن تمرمر سرسر زبالة نجاري تابوت على الناس بتعميز قربكم تابوت كم زي اللي تفلتوا أب جبسي ناي Orthodox ناي جبسي تابوت يبولهم تابوت زبال كويل لنا محدش كده تابوت منيو يا እግዚአብሔር ይመስገን ስለዚህ እንታይ ያኽብል ደለ ኮሙኒኬሽን አቋሪጹ ነይሩ ነዊሕ ግዜ ትናይ እስክንድርያን ትናይ አክሱምን ነዊሕ ስለዘ ቋረጸ ካልእ ናይ አይሁድ ልምድ እንዳታአታተው ኸይዱ ስለዚህ አዝዩ በሃይማኖታዊ ሐሳብ ዝተቀነና ኢና ኩሉ ግዜ ወላቶም ናብ ጎይታ ዝመጻና ንኣምላኽ ከመይ ጌርና ከም ንሕጉሶ ኢና ንሓስብ ኣይ ትሕጉሶን ኢኻ ንኣምላኽ ጽድቅኹምሲ ጽዩቕ ጨርቂ ኢሉ ቃል ኣምላኽ أملاك عقوسل بمنم تأمر يكلني هوتك نسخاتكم سيلو عرورباي نبرسي ويكأت حبرو إثيوبيا أوسي يلو تسليم مالتيو كلوت أدا يخلي تحبرو يلو عرورباي نبر مالت ست عرورباي الله ريخمو ناي نبري حبرو كلوت أي خل قربته ويس تي إثيوبيا أوسي تسليم مخانس كلوت أي خل ديب لنا كم خانس خاتكم كفو مقبار زلمودكم كم يجيركم صبوا مقبار تقبري يخون لكم يلوم إرمياس نايهود نعنا يكون أم حدش كنا عندنا نتايلو تم بكريستوس يسوع لون تايب لمن نني بلمن أمونغو خان أمونغو أملاخ نزغل كلا كذا بلا نقال أملاخ أصبي كذا زي مرأين زي متأماتني حمسان جعتن إسياس كم زيلو أمونغو خمن أمونغو زي أبير نزغل كلاكم سنتايلو مو يسوع ده أنا متايدي متي نزحت أزي أخوصت كوي متي أمونغو أنا أمونغو أملاخ نزغل كلا نحجق نفتحق زي متأمات نبقالك زي أبير زي متأمات أو خا زي متصنعي بو غير كخان أمنت زي مترايو قويتا انتايلو إسياس نزب السرات كنوغر خول 53 إسياس كم زيلو قويتا ينزم السكرنا من آمنوا يلو جميرو
ቅልጽም እግዚአብሔር ከኒ ንመን ተጋደሉ ስለዚህ እስራኤላውያን መልእክት ክቦም ከሎ 59 ኢሳያስ ከምዚ ኢልዎም አሞንጎ እግዚአብሔርን ዝኽልክለኩም ስንታይኩም ኢልዎም ኃጢአትኩም ኢልዎም ነቲ ዝመጽእ ኪዳን ክዛረብ ከሎ ግና ጎይታዬ ነዚ ምስክርና ምን አሞኖ ቅልጽም እግዚአብሔር ከነመን ተጋደሉ ኢሉ ቅልጽም እግዚአብሔርን ዝመጽእ ወለዶ ክጋድ ግን ከአምኑ ጥራይ ዘለዎም ምስክርና ስለዚ አሞኖ ግና አይጋደሎም ነው ይብላሎ ኣብ ሓድሽ ኪዳን ምሕባን ዝበሃል የለን ኖ ቦስቲንግ ሓደ ነቲ ሓደ ክሕበነሉ ኣይክእልን እዩ ምክንያቱ እንታይ መስለኩም ምሕባን ተሪፍ እዩ በየናይ ሕጊ በየናይ መስርዕ በየናይ መሳልል ብናይ እምነት መሳልል እግዚአብሔር ይመስገን ስለዚህ ኣብ ልብ ነፍስ ወከፍኩም ከዓኒ ኺዳነይ ክቐምጦ የሉ እግዚአብሔር ሓደ እኳ ንሓው እንታይ ኣይክብሎን ኢሉ ንዝጊ ፍለጦ ኣይክብሎን ኢሉ ንዝጊ ፈሊጥካ ኢኻ ትውለድ ማለት እዩ ዳግማይ ክትውለድ ከለኻ ማለት እዩ ዳግማይ ክትውለድ ከለኻ ንግዝግ እንዳፈለጥካዮ ፍቕሪ ኣምላኽ ኣብ ውሽጥኻ ሓሳብ ኣምላኽ ኣብ ውሽጥኻ እምነት ኣብ ውሽጥኻ ብቓል ኣምላኽ ጌርካ ካልቲቬት ክትገብሮ ጥራይ ዘለካ እሱ ማለት እዩ ዳግመ ልደት ማለት ሓቂዶ ሓደ ግዜ ስነዊሕ ምስ መሃርክዎ ሓደ ሰብሲ ንዓበል ተጠመቕ ኢልዮሲ ኣነ ካብ ቀደም ክርስቲያን ነይረ ኢልኒ እንታይ ዳ ተወልኮሲ ሕጂ ግን ኣጸቢቐ ሒዘዮ ኣጸቢቐ ትሪዳ ሒዘ ኢሉ ናብ ቤተ ክርስቲያን እንዳመጻኻ እንዳተመላለስካ ኣካይድኻ እንዳመሓየሽካ ይኮንካ እንትኸይድ ኖ ዳግመ ልደት ማለት ካልእ እዩ ናይ ነፍሲ ወከፍ ህይወት ጽቡቕ ይኹን ዘይጽቡቕ ብዘየገድስ ኣብ ቅድሚ ኣምላኽ ጽዩቕ ጨርቂ ኢሉ እቲ ብጎይታ ዝኾነ ግና ይብለና ቃል እግዚአብሔር ኣምላኽ ይመስገን እቲ ብጎይታ ዝኾነ እንታይ እዩ ንሱ እንታይ ኢሉ ሓድሽ ፍጥረት ኢሉ ኩሉ ብሉይ እንታይ ኮይኑ ኢሉ ሓሊፍ እዩ ድሕር ደጊም ኩሉ ሓድሽ ፍጥረት ኢሉ እዚ ሓድሽ ፍጥረት ክእለቱ ዘበለ ናይ ምን እዩ ናይ ኣምላኽ እዩ እግዚአብሔር ይመስገን ጳውሎስ ክመላለስ ከሎ እንታይ እዩ ብጣዕሚ ዝገርሞም ስለ ዝነበረ እንታይ ኢልዎም our sufficiency is God ኢሉ ክእለትና ዘበለስካ ምንታይ ኢሉ ካብ ኣምላኽ ስለ ዝኾነ ካብ ገዛ ርእስና ከም ዘምፃና ክንሓስብ ኣይከኣለናኒ ምልኣት ናይ ክእለትና እዩ ዝብል sufficiency ማለት ሙሉእ ክእለት ማለት እዩ እንታይ እዩ ኣምላኽ እዩ እቲ ክእለት ደረጃ ናይ ሰባት ኣይኮነ እንታይ ዳኒ ናይ ኣምላኽ ሓይሊ ሒዝና ኢና ንጓዓዝ ኢሉ ሰባት ክፃወት ከለዉ ዘቕርቦ ዝኾነ ነገር ክህሉ ክእል እዩ ንሕና ግን ንመን ኢና ነምፆ ንኣምላኽ ኢና ነቕርቦ ክእለትና ዘበለስ ካብ ኣምላኽ እዩ ምክንያቱ ክእለትና ወይ ከዓ ምልኣት ክእለትና ናይ እግዚአብሔር ኢሉ እግዚአብሔር ይመስገን ኣብ ሓድሽ ኪዳን ክብሪ ኣምላኽ ማለት እንታይ ማለት እዩ ኢየሱስ ክርስቶስ ኣብ ልብ ሰባት ማለት እዩ እግዚአብሔር ይመስገን ነዚ ቃል እዚ ነዚ ብስራት እዚ ቃል ኣምላኽ እንታይ ዝብሎ ጥዑም ዜና ኢልዎ እግዚአብሔር ይመስገን ኣምላኽ ብኢየሱስ ክርስቶስ ተሐጉሱ እዩ ሕጂ ኸማን ብኡ ሰሚረ ኢሉ بنبيات جيركم كتحقسني أو بمقماتكم أبزو طعمي بمبالكم إلى سامسيكم نبي أحقسني حق بمفتسامكم أحقسني ليو أبتي Mount of Transfiguration ويكان ملوات كرنا مسيلهم مالتي أو تاجرهم حساباتهم ملويتوا إذا ملوات زبل قال حدا جزيت رأي مسح كل صبرهم يعسر تغلط تلاقيهم الله دايلو له بمحدث حسابكم تلوت أمبر نزع على مزيا أيتم السلوى إلو مالتي ስለዚህ ምልዋጥ ማለት እንታይ ማለት እዩ ፊገር ናት ካመቅያር ትራንስፊገር ይዝብል እንታይ ማለት እዩ ተዝነበረ ትልውጦ ደይኮነስ ካልእ ነገር ትሕዝ ማለት እዩ እግዚአብሔር ይመስገን ስለዚህ እግዚአብሔር ሞዲፊካር አይገብርኒ ሓድሽ ነገር ግን አይፈጥር አምላኽ ዝተመስገን ይኹን እዚ ሓድሽ ሰብ አውሽጥና ዘሎ አይንዕበጦ ማለት እዩ በቃል አምላኽ ጌርና እቲ እምነት ነዕብዮ ማለት እዩ እግዚአብሔር ይመስገን ናብ ትሕግ ሓርነት ናው ክጥመት ኮለኻ እቲ ሕግ ባዕሉ ሒዝካ እዩ ዝኸይድ እቲ ባህር ናይ መንፈስ ቅዱስ ባዕሉ ሒዞካ ዝኸይድ حق እግዚአብሔር ከተሐጉስ ንእግዚአብሔር ከተሐጉስ ኢልካ ባይ ዲፎልት ንእግዚአብሔር ተሐጉስ ማለት እዩ እግዚአብሔር ይመስገን ክትነብር ከለኻ ኃጢአት ምግባር ሎ ከምዚሉ ምስ ቃሉ ዝጻረር ክንገብር ኣይከኣለናን ኢሉ ጳውሎስ it was impossible for him to do sin ኃጢአት ምግባር ንዑ እንታይ ነይሩ ከቢድ ነይሩ ማለት እዩ እቲ ምስ ኣምላኽ ምቕራብ ዝተላዕለ ማለት እዩ እግዚአብሔር ይመስገን ናብ ኣምላኽ ክትቀርብ ከለኻ ስነ ስርዓት ወይ ሕጊ ኮንካ እንተመሓሽ እንታይ ዳ ምስኡ ኢኻ ትኸውን እግዚአብሔር ይመስገን ሕብረትካ ኢኻ ትደልድል ጎይታ ከምዚ ኢሉ ነቶም 12 ድማ ክመርጾም ከሎ ይብለና እንታይ ገይሩ ብለና ምስኡ ክኾኑን እንታይ ገብሮምን ክልእኮምን ኢሉ ቅድሚ ምልኣኹ እንታይ ደልዩ ምስኡ ክኾኑ ማለት እዩ እግዚአብሔር ዝተመስገነ ይኹን ስለዚህ እዚያ ጥቕሲ ከም ብባይ ናይ ኢሳያስ እንዳነጠርኩ ማለት እዩ ነዚ ምስክርና መን ኣመኖ ኢሉ እዚ እንታይ እዩ ትንቢት እዚ ብምእማን ዝውሃቦም ነገር ዋላ ሓንቲ ኣይነበረን ሽዑ ዝኽልክሎም ዝነበረ ኃጢአት እዩ ንዑ ጥራይ ክፅርይዎ ነይሮም ማለት እዩ ምክንያቱ ሞትን ትንሳኤን ናይ ኢየሱስ ክርስቶስ ዋጋ ከፊልዎ ኢየሱስ እንታይ ብለና ቃል እግዚአብሔር
بحق نسو إلو كم بويه نز بحق نسو حمامنا انتاي قورو إلو تصورو إلو حميمو مالتيو نسق عينا بنفسه صعنو تساقي نحنا خم توقع عند بإግዚአብሔር كم تقصفن تواردن غيرنا قواصرنا يا نسو غنا بسرع غبنا قوسله بسرع بسنا دما تختكته نحنا سلام انتان كنركب تمقصعتنا اورده نحنا بسمبرات حوينا እግዚአብሔር ከአበሳ ሁላትና ወድቆ መቃብሩ ምስረሲ አንገበሩ ነፍሱን መስዋዕት ኃጢአት መስወፊያ እትጻድቅ ባሪያ በፍልጠቱ ንብዛሓት ከጽድቅ እዩ እግዚአብሔር ይመስገን ስለዚህ ኢየሱስ ነዝ ሁሉ መስወሰዶ ጻድቅ ባሪያ በመንታይ ዘጽድቅ ይሉ በፍልጠቱ ይዘጽድቅ ይሉ እግዚአብሔር ይመስገን ነት ወንጌል ስለዚህ ፈለጥካዮ ስለዚህ አመንካዮ በመንፈስካ ውሽጥካ ስለዚህ ፈለጥካዮ ማለት ቃል እግዚአብሔር ፍልጠት ይሉ ጽውዖ ነይናዩ እትኻልኦት ፍልጠት ዝብሎ ርኹሳቶቶ ይልሉ አብ ጴጥሮስ which means በአእምሮኻ ትፈልጦ ነገር ምንም ትርጉም የብሉን ነቲ ቃል እንዳንብቦ ሰንበት ሲ ይልና ፈጽሞዎ ይሉ against ክርስቶስ ወይ ካነ አንጻር ክርስቶስ ፈጽሞሞ ምክንያቱ ተቃል ከንብቦ ከሎ ፊደል የም ዘንብቡ ነይሮም ሓደ ነገር ክነግረኩም ቃል አምላኽ ከተንብቦ ከለኻ ቃል አምላኽ ናይት ቃል መንፈስ ክትሕዞለካ ጎይታ ከምዚ ኢሉ እዘን ዝነግረኩም ቃላት እንታይ ይሉ ፊደል ይሉ ግን ካ መንፈስ ከአን ይሉ ፊደል ይቀትል ይሉ ሽዑ መንፈስ ግን አንታይ ዝገብረካ ህያው ይዝገብረካ ህይወት ይዝበካ ፊደል እንተኮይን ግና ስፖንድ ሃሪም ይዝምለስ ይቀትለካ ይመሊስ ከማን ሞራልካ ይንታሕት ዘወርዶ ማለት እዩ ንአምላኽ ዝኸውን ሓሳብ ዘይብልካ ዝተደቆሰ ወይ ከዓኒ አምላኽ ቅበሎ ዘይክእል ሓሳብ ክሳብ ትሓስብ ይዝገብረካ ማለት እዩ ድሕር ዳኣ በመንፈስ ቅዱስ ተሰኒ መጽእ ግን እንታይ ይገብረካ ህይወት ይበካ እግዚአብሔር ይመስገን ስለዚህ ቃል አምላኽ ተንብብ ኮለኻ ቃል እግዚአብሔር ክትሰምዕ ኮለኻ ነቲ መንፈሱ ክትሕዞ መንፈስ ክትርዶ በመንፈሳ ውሽጥኻ ክሓድር ቦታ ክረክብ ከስተርሒ ክነግስ በይኑ ጥራይ ክሉ ከተንብቦ ዘለካ ማለት እግዚአብሔር ይመስገን ናይ እግዚአብሔር ቃል ድማ ፍረ ይፈሪ እግዚአብሔር ዝተመስገነ ይኹን ኣብዚያ ኹዴ ጎይታ ይባርኽኩም ጽሊና